مأتوي نمنتاينا قدن نبريزيدنت إسياس أفورقي كنسمعو زلنا ميشيل كولن إرترا منع أبيع تركب تابول كملاخت من رح قردع وزتا زبلو حتوتات مسكوت تلفزيوني بزخفت الوترو قوف زبلوني قدلات يوم إتا نزم منافح زدقاقما ناي حقرات معرابن فرنسان مدبرات تلفزيونين كن آمننا لناديو نحاد مرح حقر كم كان أراويت جيران كقربو أنكلوا كافلمو سلامنتاي كم يجبرا مبالدي كنا كن حتى زقبا بعند الرسو أب حدا قداي زلنا أفلطو بمدرات أما عمو ننقرنا فرحنت الآن كنا سافح زرح زول أكل منيو انت وحيليو كما إذا أمثلوا حق تاريخه كشفافن زفتن زلو مجزأته تاريخ مثل بحثات حيالا علمنا تأساسيرو كتمتن كله مبزحة أوان بمستير زستقوب أيو أبشحن شحات ميتن تسعان حدن ناس إنتو استقوانات أفهز بإرترا أنصار بحيالان علمنا زدقف مجزأته وحيلي تغاليسو أنصار نايت أوان أرموشش حيل خاء دارقات رائدو كالس فلمو أمود أتاخاء تعواتو خوينو وطيو كالس هز بإرترا اتزنوحة برتاو قالس الناس إنت أب أهجور أفريقيا مثلا ساعمتات إرترا ناس أهجر مسكونت بقطتا أما حيور على ما بانك اختصاري تدليو كاب صباحنا تنتات حزقا زغط المفرحن كزنبا جميرو قطباوي بروغراماتكم بعلاتنا خنحنصلكم هنا تزيل زاتنو مفرح مالتيو إرترا أنصار متأتاو عرموشش كامبانيتات مالتي ناشنالز هاجرات معراب انبيتا أبدا سمعتلو قداي حيال تقطن مقعبعن كوينايا حزبي إرترا خا أب عنكل كبيت تتعاوتات كنبر تغيرو زرزر نايزم تتعاوتات أزي بزح كوينو بخفيلون المقلات اتقداماي قطباو كناتيو قطبا كاب كأن مسارحتات اقدا كخون تمرتو معرابايان هاجرات أب لعلي إرترا كبيت اقدام بيران مسرح مهنات حيال قطبا أب إرترا زتجاويلو انكونت بخا إزي مخنياتيو بوليتيكاو كنات ناي حدش مجزأتي واناتها زخون حيلتات إرترا أب مداي بوليتيكا كتنتسألن حماق حلاقات كهلوان حيال تعرتاتا كايدوم يوم أب إرترا سرعاتنا مغيار مدباتكا حادة كوانا مدباتهم كوينو تسانيحين هالون واتهدراو كنات هاجرات معراب أب لعلي إرترا صور واتهدراو شرحتات تسانيحوانيو حبرات منقسات أمريكا كابشحن شحات 298 كساب كلت شح أب لعلي إرترا حدش كنات ككايد نسرعات ملا زيناوي بمعتاق متبع قلوص آبنات كخوننا زخيليو سدات كم كأند مسارحنا يتطابقو تكالات اتا هاجرات معراب بقندقا CIA محبراوي مرببات بمفتارن بمودابن إرترايان منسيات كاب هاجر توقحقيحم كواتون قدايات قجلتات مافيانا يسقددب كخونون جيريو أمو وداتا ناي مراخبو زهان ميلاو كينات ربحتات معراباويان نقداويان كامبانيتاتن أبقمز اتوا كل عينت صوياتاتن نحسو زيناتاتن أنصار إرتران منقستان كشنون كم معبل كم زلعال جيرونيو إرترا كم هاجر نقول عينتات تتعاوتات زمكتت هاجر يا حبرات منقسات أمريكان أوروبان أنصار إرتران هزبان سلامنتاي كند زي قونت آيان كوينن بخميع إذا نيشت هاجر بزح زقاتاتو بدوهتات معبالة مالت كم دركي بمقبر إسخام مخالن كلماو لوتن اتقت ممزلا بخمي من قد ياخي نعقل قلوت عنا تمهرتي معارنت حادنت أمونغو هزبان هايموناتاتن قدامنت تسرعهم أمريكا نهاجرات الزوبا كتما أقلن كتدخامن أب تفتنلو إما مسلامن حادنتن بريزيدنت إسياس أفورقي نهزبتات صومال سودان إثيوبيا جيبوتي جبتن كينيان انتاي تحشتو زكاتتيو أهجور أفريقيا معرقون بلصقون مسأن دك أنا مشلام كابزي انتاي مهرو كتقسم يقبا نزن كالئن زملكت أرئستات نمدهساسي أب كلتشحن عسران سلستن مس بريزيدنت إسياس أفورق استراخبكو رقص أنيا خوينا خزارة زدل قدا انتهالين بار نزم مراحي جدن كنسمعو خمزلنا يو دحريو إرترا اتان خالقوت كيتلكم كابتسا كيعد كتقلا زلوا زتبالا شو التفاح ديا ولاس بأنتارو كاندي درخيت ننازع أفريقان أبز حشت عالمنا نسخي بعل خفرد معراف حدا
ኤርትራን መግዛእትን ሃገርካ ብጥልያንን እንግሊዝን ተገዚኣያ ናጽነትኩም ክትጓናጸፍሉ ኣብ ዝግባአኩም ግዜ ኣብቲ ግዜ ጸሓፊ ሕቡራት መንግስታት ኣሜሪካ ዝነበረ ጆን ፎስተር ዳላስ ብዓይኒ ፍትሒ እወ ርእይቶ ህዝቢ ኤርትራ ኣብ ግምት ከኣቱ ዝግባዩ ምእንቲ ረብሓታት ኣሜሪካ ኣብ ቀይሕ ባሕሪ ኤርትራ ምስታ መሓዛና ዝኾነት ኢትዮጵያ ክትቁረን ኣገዳሲዩ ክብል ታሪኻዊ መርገጺ ሃገሩ አንጸባሪቑ ኤርትራ ኸኣ ብኸምዚ ኣገባብ ናብ ሓድሽ መግዛእቲ ኣተወት ናይዚ ዓይነት መግዛእቲ ጽልዋታት ኣብ ኤርትራ እንታይ ነይሩ ምዝ መግዛእታዊ ሕቶ ብምትእሳር ካብ ኩልነት ዝረሓቐ ጌጋታት ወይ ናይ ሓሶት ሓበሬታት ክዝርጋሕ ጸኒሑ ብክፍለ ዓለም ደረጃ ብኸመይን ሃገራት ቆይመን ደባት ናይዘን ሃገራት ኣብ ዝተሓጠጸሉ ርእይቶ ይኹን ተሳታፍነት ናይኮም ይኹን ማሕበረሰብ ኣይነበረን እዞም ሕጂ ዘለዉ ደባት ካብ መግዛእቲ ዝተወርሱ ናይ 1920 ክፍለ ዘመን ደባት እዮም ናይ ቅድሚ 200 ዓመታት ማለት እዩ ሓደ ኣብ ኣእምሮና ክነቐምጦ ዘለና ሓቂ ቀዳማይን ካልኣይ ኩናት ዓለም ንንቕሓት ብሓፈሻ ብቐንዱ ድማ ናይ ናጽነት ባህግታት ህዝብታት ጸሊዎ እዩ ኣብታ ኣብ ትሕቲ መግዛእቲ ዝነበረት ኣፍሪቃ ኸኣ ብዙሕ ናይ ኣኽራርነት ዘመታታት ነይሩ እዩ ንኣብነት ህልቂት ኣብ ኣንጎላ ብቤልጅማውያን ኣብ ኮንጎ ዝተግበረ ዘስካሕክሕ መቕዘፍቲ ከም ኣብነት ክነምጽኦ ንኽእል ኣብ መዋእል መግዛእቲ ናይ ኣህጉር ኣፍሪቃ ሚልዮናት ሰባት ሃሊቖም እዮም እዚ ግን ጠቕሊሉ ኣብ ምንጻፍ ከም ዝጥቕለል እዩ ተገይሩ ክዝረበሉ ይተደልየን ብዛዕባ ናይ ኤርትራ ጉዳይ እስከ ብቐጥታ ንዛረብ ኣብ ናይ 60 ዓመታት ኢጣልያዊ መግዛእቲ ኣብ ኤርትራ 140,000 ዝኣኽሉ ኤርትራውያን ዜጋታት ዓስከራ ጥልያን ንምዃን ብሓይሊ ተኸቲቦም እዮም ኣብ ብዙሕ ናይ ጣልያን ወተሃደራዊ ግጥማት ኣብ ኣፍሪቃ ምእንቲ ጥልያን ክብሉ ተዋጊኦም እዮም እዚ ኸኣ ካብ ቀንዲ ሕመረት መግዛእታዊ ታሪኽና እዩ ድሕሪ ምዝዛም ካልኣይ ኩናት ዓለም እታ ቅድሚ ዝኾነት ሃገር ካብ ሰሜን ኣፍሪቃ ኣብ መግዛእቲ ዝተጠምደት ኤርትራ ቅጽበታዊ ናጽነት ክትጓናጠፍ ዝግባእ ሃገር እያ ነይራ ንምንታይ ግን ኤርትራ ኣብ 1941 ናጽነት ዘይረኸበት ጆን ፎስተር ዳላስ እዛ ሃገር ንስትራቴጂካዊ ረብሓታት ኣሜሪካ ኣብ ዞባ ስለ ዘይትውክል ብምባል ኣጀንዳ ኣሜሪካ ኣነጺሩ ኣሜሪካ ኣጀንዳኣ ዘሳሲ ወኪል ኣብ ምንዳያ ነይራ ህዝቢ ኤርትራ ግን ነዚ ብመትከል ተቃይምዎ እምቢ ኢሉ በድሕሪኡ ብዛዕባ ዓባይ ብሪጣንያ ክንዛረብ ንኽእል ምስ ምምጻእ ዓባይ ብሪጣንያ ናብ ኤርትራ ኩሉ ነገር ናብ ድሕሪት ተመሊሱ ተተኺሉ ዝነበረ ኢንዳስትሪታት ወሲዶሞ ኣብዚ ሃገር ዝነበረ ክረአ ዝኽእል ዘበለ ትሕተ ቅርጽታት ኩሉ ካብ ስራሕ ወጻኢ ተገይሩ ወደባት መንገዲ ባቡር ጽርግያታትን ካልእን ማለት እዩ ያኢ ብወገኖምሲ ንኣምሰሉነት እዩ ነይሩ ካብቲ ኩሉ ዝገበረ ወገበናት እቲ ዝኸፍአ ክበሃል ዝከኣል ኣብ ኮም ደረጃ ወሪዶም ሃይማኖታዊ ህኮታት ምንብድባዶም እዩ ካብ 1941 ክሳብ 1942 ንፌደሬሽን ኤርትራ ምስ ኢትዮጵያ ዝድግፍ ፕሮፓጋንዳ ክነዝሑ ኣብ ዝጀመረሉ ህዝቢ ተዓዚቦም እዩ መግዛእታዊ ሓይሊ ንመጻኢ ህዝብና ክውስንን ፌደሬሽን ከስገድድን ግቡእ ኣይነበረን እቲ ሓሳብ ተነጺጉ ህዝብና ኣብ 1961 ብረታዊ ቃልሲ ኣበጊሱ ስለምንታይ ህዝቢ ኤርትራ ብረታዊ ቃልሲ ፈሊሙ ቃልሲ ህዝቢ ኤርትራ ኣብ 1940 ይፈሊሙ ኣብ 1961 ድማ ብሓያል መልክዕ ተበራቢሩ መልሰ ግብሪ ናይ ምጭፍላቕን መሰል ናጽነት ኤርትራውያንን ምንጻግን ዘምጽኦ እዩ እቲ ዝነውሐ ናይ 30 ዓመታት ብረታዊ ቃልሲ ኣንጻር መግዛእቲ ዘሰዓበ ኩናት እዚ መስርሕ ነበረ ኣብቲ እዋን ሓያል ዝነበረት ኣሜሪካ ኣብዚ ጉዳይ ዝነበራ ግብረ መልሲ ምድህሳሱ ኣገዳሲ እዩ ኣብ ኤርትራ ጥራይ ዘይኮነት ኣብ ኩሉ ከባቢታት ዓለም ማለት እዩ ስለምንታይ ኣሜሪካ ዓባይ ትኹን ንእሽቶ ብዘይገድስ ንጽሕፍቶ ናይ ሓንቲ ሃገር ትውስን ስለምንታይ ዳላስ እዚ ሃገር ናይ ጽነት ኣይግባኣን እዩ ዝበለ ካብ ዝመጻእካ ሃገር ምጻእ ሃገር ኩን ዜጋ ንረብሓታት ኣሜሪካ ዘይትሰርሕ እንተደኣ ኮይንካ ክትነብር ኣይፍቀደካን ማለት ድዩ እዚ ብሓቂ ናይ ሕሙማት ኩነት ኣእምሮ እዩ እዚ ኣሜሪካ ሓያል ሃገር ስለ ዝኾነ ጥራሕ ዘይኮነስ ብግንዱ ጽሑፍቲ ሃገራት ምውሳን ብዝኾነ ዓይነት መዐቀኒ ዘይቁንዕን ምንጭ ኩሉ ዓይነታት ጸገማት እዩ እዚ ዘይጥዑይ ክበሃል ዝከኣል ባህጊ ናይ ምቁፅጻር ምልኪ ዕብለላን ስርቅን ባህሊ ኣሜሪካ እዩ ዳላስ ዝተባሃለ ሰብ ካበይ ዝመጸ እዩ ንሱን ሓውን ንዲፓርትመንት ኦፍ ስቴት ሲአይኤን ዝሰርሑ ኮይኖም ጽሑፍቶ ብዙሓት ካልኦት ህዝብታት ይውስኑ ነይሮም ንሕና ድማ ኣይፋል ብምባል መሊስና ካብዚ ንድሓሪና እምበር ቃልሲ ንሓርነት ዝፈለምና ነቲ
ዳይናሚካዊ ኣመቃን ዓለማውን ዘባውን ምትእታው ሰሪዕና ተገንዚብናዮ ነቲ ናይ ምትእታው ሕልምታት ኢትዮጵያ ምስ ተጸምበረቶ ኸዓ ካልእ ርእሱ ዝኸኣለ ዛንታ ተፈጢሩ ኢትዮጵያ ኣብቲ ሽዑ እዋን ኢትዮጵያ ከይተባሃለት እንከላ ኣብ 1936 ጣልያን ምስ ወረረታ ሃፀይ ሃይለ ስላሴ ካብቲ ሃገር ሃዲሙ ናብ ስደት ኣምሪሑ ንሽዱሽ ዓመታት ዝኣክል ህዝቢ ክቃለስ እንከሎ ንሱ በኺሩ እዩ ነይሩ ኣይነበረን ኣብ ምዝዛም ካልኣይ ኩናት ዓለም ዓሰርተታት ኣሽሓት ኤርትራውያን ኣብ ትሕቲ ሰራዊት ኢትዮጵያ ክጽምበሩ ተገይሩ እዩ እዚ ኣካል መዋእል ሓድጊ መግዛእቲ ክኸውን ይኽእል እዩ ቃልሲ ሓርነትን ናጽነትን ግን ነዊሕ እዋን ይወሲዱ ኣብ ግዜና ስለምንታይ ሕቡራት መንግስታት ኣሜሪካ ጌጋታት ትደጋግም ዘላ ዝሑል ኩናት ኣብቅዕ እዩ እንኳ ቆጥራዊ ስርዓት ዝበሃል ሓሳብ ኣምፂኦም ኩለን ሃገራት ዓለም ክቆጻጸሩ ፈቲኖም ደጊመ ክነግረካ እዚ ሕሙም ዝምባለ እዩ ካብ እዋን መግዛእቲ ዝጀመረ ማለት እዩ ድሕሪ ምብቃዕ ዝሑል ኩናት ድማ ተመሳሳሊ ኣጀንዳ ብምብጋስ ዓለም ንምቁጻር ክሰርሑ ጸኒሖም ኣለዉ እዚ ዓይነት ኣጀንዳን ጽልዋን ሰባት ከም ፍጡራት ወጊድ ዝብልን ህላውነቶምን ዝኽሕድ እዩ ንኣና ኸዓ ዝተፈለየ ጸገም ኣያጋጠመናን ምናልባት እውን እቲ ቅዲ ተቐይሩ ይኸውን እዩ ግን እቲ ሓቐና ሓደ እዩ ኣብ ኤውሮጳ ኤስያ ኣፍሪቃን ማእከላይ ምብራቕን ዘጋጥም ዘሎ ብድሆታት ተመሳሳሊ እዩ ብዛዕባ ሓድሽ ስርዓተ ዓለም ዝበሃል ብዙሕ ዘረባታት ኣሎ ስለምንታይ ንሕና ንዛረበሉ ኣለና ምህርኡ ንልዕሊ 100 ዓመታት ፈሊጥና ኢና ግን ከዓ ኣብቲ ቁኑዕ መገዲ ዲና ዘለና ናብቲ ሰብኣውነት ዝኽበረሉን ኩሉ ሰብ ኢዱ ዝሕውሰሉን ሓድሽ ዓለማዊ ስርዓት ገጥና ዲና ንኸይድ ዘለና ኣድላይ ንሓባር መንገድን መቃንን ኣለና ዶ ኣብዚ ሕጂ ህሞት እዚኦም እዮም እቶም ኣገደስቲ ሕቶታት ንህይወት ሰባት ዝዕኑ ዘሎ መጻኢና ክውስን ዝፍትን ኣብ ጉዳይና ምትእታው ክገብር ዝፍትን ጥዕና ዘይብሉ ዑደት ናይ ኣረኣያ ክንሰብሮ ይግባእ ታሪኻዊ ትምህርትን ተመክሮታቱን ኣብ ኢድና ኣሎ ጌጋታት ታሪኽ ክድገም ኣይግባእን ኣረኣያ ናይ ኩሎም መራሕቲ ኣሜሪካ ኣጠማምታ ዕብለላ ምቁፅጻርን ዘይሰብኣዊ ኣተሓሕዛ ዝዓብለሎ እዩ እዚ ብፍጹም ተቐባልነት የብሉን ኣብ ኤርትራ ጥራይ ዘይኮነ ኣብ መላእ ዓለም እዚ ዓይነት ኣረኣያ ክእለ እንተዘይክኢሉ ንመስርሕ ምህናፅ ሃገር ኣንቃጽ እዩ ንሱ ኸዓ እዩ ሓደ ካብ ብድሆታት ኣፍሪቃ ናጽነት ንምርካብ ነዊሕ ቃልሲ እዩ ሓቲቱ ምክፍፋል ኣወጊድኩም ንኽትዕወቱ ኣብዚ መዳይ መግዛእታውያን ሓይልታት ይኸስኹም እዮም እንታይ እዩ ሓቲቱ ኣብ መስርዕና ዝኾነ ክፋፋል እስትራቴጂ ክስለፍ ኣይፈቐድናን ምክፍፋል ቀንዲ ምንጪ ጸጥታዊ ጸገም እዩ ዝተለምናዮ ክንዕወተሉ ዋላ እውን ንህላውና ጸገም ምዃኑ ክንቅበል ነርና ውልቀ ብቕዓትን መረዳእታታትን ኣብ ረብሓና ክነውዕሎ ኣገዳሲ ነይሩ ናጽነት ኤርትራ ብኸመይ ጋህዲ ኮይኑ ኣብ ዝብል ኣካታዕ ነጥቢ ነብሲ ወከፍ ዜጋ ነናቱ መረዳእታ ክህበሉ ዝኽእል እዩ ብዛዕባ ውሽጣዊ ዳይናሚክ ቃልስን ናጽነት ክንዛረብ እንከለና ብኻልእ ሸነኽ ብዛዕባ ፖለቲካዊ መስርሕና ንዛረብ ዘለና ልክዕ ከምቲ ኣብ 1950 ኣብ ግዜ ምምሕዳር እንግሊዝ ዝሓለፍናዮ ናይ ምምቕቃል ተንኮል እሞ ህዝብና ኣይፋል ንምምቕቃል ዝበለ በተመሳሳሊ ቃልስና ንምዕንቃጽ መሳርዕና ንምቕቃል ንምድኻምን ብዙሕ ተፈቲኑ እዩ ስለዚ ብዘይካ ሓድነት ካልእ ዝኾነ ምርጫ ይነበረናን እዚ ብህዝቢ ጽቡቕ ኣተኩሮ ተዋሂቦ ንኣብነት ኩሉ ዝመቓቐል ሓሳባት ወጊድ ምባል ቀቢላ ዓሌትነትን ካልእን ማለት እዩ ካብ መፈለምታ ቃልስን ናጽነት ይጀሚሩ ህዝቢ ምርጭኡ ንዘይኮነ ኣይከውንን ምባል ተማሂሩ ክኢልዎ ድማ ዝኾነ ዓይነት ምስምስ ይኹን ብሄር ቀቢላ ወላ ዓሌት ምስሳይ መስርዕና በታቲኑ ጉዕዞ ናጽነትና ክዓናቐፍ ምዃኑ ርዱ እዩ ነይሩ ዕላማና ሓንቲ እያ ነይራ ሕቡራትን ሓደ ብምዃንን ዕላማኻ ምውቃዕ እታ ፍልስፍና ሓንቲ እያ እቲ ሓሳብ ናብ ግብሪ ንምልዋጥ ቁጥርና ብዕጥፊ ከም ዝራባሕ ምግባር ተጊህና እዚ ከም ቅቡል ብምውሳድ ብሉጽነት ብቕዓት ተኣማንነት ተወፋይነት ውልቀ ሰባት ነቲ ቓልሲ ንቕድሚት ኣብ ምድፋእ ኣገዳሲ ምንባሩ ምዝኽኻር ጉቢ እዩ ኩሉ መሳርዕ ኣብ ሓደ ገጥ ምዘይህሉ ጸገም ተፈጢሩ ኣሎ ማለት እዩ ነዚ ንምስራዕ ከዓ ቁኑዕ ዓንፈትን ናብ ቁኑዕ ዓንፈት ዝወስድ ውዳበን የገድሰና ነይሩ ሓፋሽ ይንቃሕ ይወደብ ይተዓጠቕ ዝብል ጭርሖና እውን ኩሉ ሰብ ሓደ ዓላማ ክህልዎ ተራኡ ተጻዊት እዩ ህዝብና ምእንቲ ናጽነት ክቃለስ ሓቢርካ ምቅላስ እንታይ ማለት ምዃኑ ክመሃር ነይርዎ እዚ እኹል ኣይነበረን ንውልቀ ሰብ ምእማን ቀሊል እዩ
زيادة أقداس جن أما سرعات كم زودب مقبار يوم حيلخا بخمي خات ودبه أزي بزعبا ولك أو مرجع خان اللي كان هيكونن ألاقي بخمي إذا حسب ألاقي بخمي الجبابي تودي بزلوا ألاقي أنت عينت أجاتات يزلوا بخمي من قد يخا أمانجو قال سن الناس أنتن بزحت أجاتاتن حاجزن زلوا ألاقي زلوا زنبع معريت كتكيرو زلكا بحاجز ورصوص استراتيجي إذا عينت معريت كخلص نيرو أزي استراتيجيكا وطن دايناميكا مسرح زحلف أيو نخد كيرو دما حاد علامان حاد النتن سبخ عجباب كتكتل على الدكا بخميخا أو كرمي 400 سراوي زلو تسألاي عقمها خطودبو زلكا بقاندو دما بخمي من قديخا مسارعها خطودب زلكا أبزي قطر أقداس يكونن بخمي من قديخا تودبيو اتقاند قداي تقاهات عمج أرشتاي زمتس تقاهات كما يتركب دما كالا قدايو اتقاند أتحساساب قداي كما مسارعها تودب نقحات هزبي بخمي تعبيون سبعة عقمي تراباحي بزخونة من قدي بخمي تودبو يو كاب شحن شعاتة ميتن سوسان كساب شحن شعاتة ميتن سبعان زنبارا مدرخ قالت هزبنا مدرخ كونات حد ينيرو هزبي بقبيلان عليتن بهيرون زحسبولو زنبارا بدها مدرخ ينيرو واناتاتو نايقلام حيلتات يمنيرو نزيهم حيلتات شرحن تتسابقون إلنا نتسوعهم أما جرشتا دما كونات حد تسجيرو هزبنا خاء أب حدنتن حباراو رأنات النتن كمتس تجيرو بخمي تسجيرو إلكا خطحتت زكاليو اتقن مستير تسقاتاتكا بمرباح نوس وكف زيغا اجامو خمزة بركت بمقبار ينيرو نسو خاء وطئيت محبراون بحلاون مبوق الهزبنا ناي مخته بحلنا يو دحرزي ودابي يمتس أبز مداي بزعبا برغير ويكفل سراويت موداب كزارب يكونكن اتهزباو كفال مالته يو هزبي أبزهالو يهالو كمي علامات النت بعوث من قد تودبو مالتيو سبات تسقاتات مقسقاس كبيد يلوم يمزحسو اتنك قداموت كلتا نغرات انت اواهد كاغن تسقاتات مقسقاس قليل عمامي اب قداي اصوار مسن مص امززان برتاو قالسي امداي تانكتاتن اهالوتات كبيد برتن نحنا اينا زبلصنا ودبينا نيرنا نابي كيناينا نزو كل عرمش اصوار عديقنايو نحنا اب زخونه بوتا خينا زخونه عينات اصوار عدقنان عودوق اب قدمي خالو حدنت انتلكا زفصم حيل انتلو حزب دما اب غون خان انتلو ادلاي صقታት ንምርካብ بفصم صقم አይኮንን حتى معرينت بلوصنتن كال رقحيتاتن اب ግም ዘእቱ ቁጥርታት ዘካተተ معريت እዩ ጸላይ እተቀዳማይ ረقح ክኸውን እንከሎ ከመይ ተቀይሮ ኻ ወሳኒ እዩ እዚ ዓመታት ዝወሰደ ከቢድ ዕማሚ ነገራት ብሸነኾም ጥራሕ ክቀየሩ ክጽበ ይብልካን አቀዲምካ ክትቀይሮም ኣለካ ነዚ ክትገብርካ ዓመኻ ክበርኽ ምእንቲ ተመክሮ ምድላ ባገዳሲ እዩ أما أنا ناي 3 عمد دما معريتني حيل تغيريو نسخاون تريو لخا سبات تكنولوجي أصوارن ገንዘብን ስለዝወነኑ حيل زوهللو ዝመስሎም ኣለዉ እዚኦም ግን بفصم ጸጋታት ኣይኮኑን እዚ ማለት እንተ ኮይኑሞ ኣብ መዳይ መስርሕ ምህናጽ ሃገር ወላ ሓደ ንፈጥር የለናን ማለት እዩ እምነ ኹርናዕ መስርሕ ምህናጽ ሃገር ኣብ ኤርትራ ተመክሮ ብረታው ቃልሲ እዩ ብዘይ ብኡ መስርሕ ሕንጸት ሃገር ክውን ኣይምኾነን ኣብ ዝሓለፈ 4 ዓመታት البز يبولو تمكرو كقسمن واقا كخفلن تخايل اللو شحن شعاتة 291 حدا نهنتقت هاجر بر زرحوت عامت ياخد بهالي كاريو هنتقت هاجر دما قليل عمام يكونن كبيد مسوعات زحتت عماميو معراف كلتا سودانن مكوجيجال أبفريقان كبور بريزيدنت ناب كارتا عالم مستأمتكا تعزو بحكي هاجركا كساب كندي استراتيجيويت هاجر مخانا زرقاقصيو ኤርትራ ኣብቲ ናይ ማእከላይ ምብራቕን ህንዳዊ ውቅያኖስን መተሓላለፊ ዝኾነ ኣዝዩ ስትራቴጂካዊ ንግዳውን መስመር ቀይሕ ባሕሪ ተተርኢሳ ትርከብ ሃገር እያ ንምንታይ ክንድዚ ጸገማት የጋጥማ እምበኣር ከገርም ዝግብኦ ሕቶ ዘይምዃኑ ብኣግኡ ትርዳእ ኣብቶም ኣብ ኢትዮጵያ ሶማልን ሱዳንን ዘለዉ ዓበይቲ ጸገማት ኣመልኪትካ እንታይ ርእይቶ ክትብ ትኽእል እዞም ጸገማት ካብ ምንታይ ይብገሱ ቀንዲ መፍትሒታት እትብሎኸ እንታዩ ኣብቶም ጸገማት ብዙሕ ተመሳሰልቲ ነገራት ዕዘበ ናይ ሶማል ጸገማት ኣብ መስርሕ ምህናጽ ሃገር ዘጋጥም ምድሆታት እዩ ኣብ ሶማል ተበጋጊሱ ዝነበረ ናይ ሃገራውነትን ሓርበኝነትን ወኒ ኣብ ዝኾነ ክፋል ኣፍሪቃ ክትረኽቦ ዝከኣል ኣይኮነን ኣብነታዊ መስርሕ ነይሩ
إذا سمعت مسناتنا الصومال أبشعنش عاد ميتين سوسان زعاخوها هاجراو لقحات كوينو نا إنجليز سومالي لاند نا إيطاليان سومالي لاند بحبر عباي سمال كوقما كأند درخي زنبريو تاريخاو لقحيتات لعل تراتت أويتم كبهال زكاء لكوان تخونه إتا أورا درخيت بهاجن لقحاتن سومالاوين نمسرات حيال سومال زنقولو منبارو متكاسا قداسيو تاريخ قنا ترؤ تتعويتو حما عقات أمو خينو بدوهتات مريتاو مسفحفح مسدرات ألبو زباوت الواتات كقلاقل غزي وسدن ازي حموشته زخوا خبتا بانديرا زكاتته كارتا سومال ناي مقرام بو ابيلكا خا ناي مملاسن مسفحفحن مدبات ناي انجليز سومالي لاند ناي ايطاليان سومالي لاند ناي فرنسا سومالي لاند قلم محدار اب سمينا مبرا كينيان زبا اوغادينن كملولاو مري سومال زتقاسيو ازي ناي مسفحفح حلمي كاب زنبع مرداتا زتبغسيو نيرو مجزاتاو دبات كم زلو تقبلكا أودعاو كنت حد قرطون حقافن كبهال زكال مسرح مهنات هاجر أب كند مسلات ناب قونت أون زي كونو نتاو مقدتات مخاطر ليو بسان كزدما سومال أب اقر تخلا أنصار إثيوبيا جيبوتي كينيا نابرت مخطعاتو زخالت أزرت مخا أم مسرح مهنات هاجر سومال كبيل حدقا وليدو سلستان هاجرات مسرح مهنات هاجر سومال كم حدا عب سقات هاجراو دحنتن قصيرن أنصار سومال ناب حدا مرداتا عسلا قسيبو خيأكل مسرح مهنات هاجر سومال حنسابن حوالن كقطعه غيرو زي عرف شوهات متأساو قداماوين حيلتات بسم الرقاء سومال مبار كابز حنصات يجمر وزحات حيلتات كنتقس نخل كون تخولنا اتا بسم سلامن رقاءتن سوماليا ابوليتيكا سومال لعل صلواتات زنبران زلوان حبرات منقسات أمريكا أب قداماي ترتاخ نقمطا نقل عند تنقمت اتا أمريكا أب سومال زبيتاو قوسي هاجر سوماليو أمريكا صلواتاتا ختعبن قلولاو كتمحالرن أنفتا ناب سومال كتبر رحب عدل تراحلا أنا دما هلاونتا أب سومال الرقصت قصالنتا ختو حسن أب صقها سومال كتبحتن انت دا خوينا دما سومال رقت ختكون كمرج أخمت تتصبي يكونن حسب بونبلو هاجر سومال 3000 كيلومتر زرقح حدا خبزنوحن تنقافن ببحرياو صقتات انت رأيخا أزي هابتام زخونه جماجم بحري أب سميناو كفال أفريقيا تونن هاجريا أب قون سومال تسري عندما جيبوتن إيرتران اللوا شعو أيح بحري وشمت عدن هنداو كالسن أوروبان اللوم إذا أقامتا زخونه مجلس زلي خوينا يسمعنن مخنياتو إتا أقامتا نبعلو يزارب سلازلو سومالاوያን ናጽነት ምስተጓናጸፉ ዝገበርዋ ናይ መጀመርታ ውሳነ ገዛእ ነብሶም ብቀቢላታት ምውዳብ ነበረት ማሕበራዊ ባህላዊ ፖለቲካዊ ኩነት ድማ ኣብ ቀቢላዊ ምክፍፋልን ምፍላይን ዝተመርኮሰ ክኸውን ዱልዱል ባይታ አንጸፉ እዚ ዓይነት ብሔራዊ ቀቢላውን ኣሰላልፋታት ዘባው መልክዕ እናሓዘ መስከደ በተንጎራብቲ ሶማል ዝኾና ኢትዮጵያ ጅቡቲ ኬንያ ከም ግዙፍ ስጋት ሃገራዊ ድሕነትን ርግኣትን ክጥመት ግዜ ወሰደን ሰለስቲአን ሃገራት ድማ ኣብታ ኣብ ሶማል ዝኸይ ዝነበረ ምዕባላታት ተጸባእ መርገጽ ሓዛ እዚ እዋን መስርሕ ምህናጽ ሃገር ኣብ ሶማል ዝጀማምረሉ ዝነበረ እዋን እየሩ ኣብቲ እዋን ኣብ ጽላት ትሕተ ቅርጺ ሕርሻ ጸዓትን ማሕበራዊ ኣገልግሎትን ሶማል ልዑል ኣበርክቶ እትገብር ዝነበረት ሕብረት ሶቪየት ብወገና እንታይ ተራ ትጻወት ከም ዝነበረት ኣብኡ ከለኻ ክትግምቶ ዝከኣል እዩ ነገራት ድሓን ኣንፈት ሒዙ ተበጋጊሱ مسافن تخينات كقلاقون مجمريو زيادة أنفس مساحات المصاب أزوم مسافن تخينات كا عم فراس هاجر سومالن مدخام حدنتن لعل ترى تتصاوتو بسبب سبكان قبيلة خان استعبلو مسرح مهنات هاجر سومال نابزخونا أنفت نعيم ببال عبيو سومالاوያን تتصابيمون بنبار سينوم محدرات فيو ازخي أكل قربيت هاجر إثيوبيا أب قديا سومال قطتاو زخونا متأتاو إن أكايدت سلامن رقعت الصومال المدراك سرحي لحيزاتو بجنزبن نواتن تقامت نعتقد دما مسرح انت هاجر الصومال نابز خف انفت نخمرح لعل ترى تصاويتا نتي كابشحن شعات تميتن سوسان حدن كساب شحن شعات تميتن تسعان حدن مراح منقس الصومال زنبره بريزيدنت محمد سعيد باره مسرح مهنات هاجرن محدرا الصومال كبير بدهوي زنبره حبر السوفيت ابشحن شعات تميتن 74 كاب صومال تقليلا مسوطت تتساقم زيادة نبأس خيدو بدهوتا الصومال شفانو تقلعو نتخرجتو زخال حدا ترافت أمخلم تنقلنا سوفيتاوያን ብዙሓት ስደተኛታት መብዛሕትኦም ካብ ኣጓዴን ዝተፈናቀሉ ሰበኽሳግም ዝርከቦ ማለት እዩ
أما بقول هاجرهم كم إندجنا نمتياس حدا برنامج أبجيسهم نبرو أبكلت برنامجات دما كسب 500 شح زبطعو سدة نهات كلت أسو مدبات تحيزو نبره اتمدب كلتت أمارو زنبارو خوينو اتم 420 شح سدة نهات بحر الشاخ أسو ستتحز مدب كخون كله اتم 8 شح دما بمقفاف عسا خط أسو زعلمه تبقسو يزنبره أم بارسكا ملو بروجكت مسموطة حبر سوفيت كاب سومال تقاريزو طراي زيكونه أبايتا أسر زي بلو خوينو እጫቶም 500,000 ዝኾኑ ዜጋታት ሶማልን በአርከስ እንታይ ኮነ ብምሎም ናብ ከተማ መቃዲሾ የማምሪሖም ብህይወት ክቆጽሉ እንተደኣ ኮይኖም ድማ ምርጫኦም ንሱ ጥራይ ነበረ መቃዲሾ ምስኣተው ኣመቶም ዝገብር ሓይሊ ነበረን እንዳ ካፈታት እንዳ ሻሂታት መቃዲሾ በኣቶም ዓለቕሪቑ ስራሕ ዝበሃል ኣይነበሮምን ናብቲ ኣቀዲሞም ዝገደፎ ቀድመና ብሮ ክምለሱ ዓሚ ይኹን ድሌት ኣይነበሮምን ስለዚ ካብቲ ናይ ቀደም ቀድመና ብሮኦም ማሕዲጎም ናብቲ ሓድሽ ስርዓት መናብሮ ከይተሰጋገሩን ከይተለማመዱን ኣብ ሓዲገ መዲግ ዞን ይብሉ ነይሮም ኣብ ውሽጢ ስርዓት ስዒድ ባረ ዝነበረ መጠን ዝሓለፈ ብልሽውና ብግዲኡ ነገራት ኣብ ብልሻው ልዑል ተራ ተፃዊት እዩ ካብዝን ወዲ ከምዝን ብድሆታት ንምግልጋል ኣማራጺታት ንምፍጣርን በኣርዩ እስላማዊ መፍትሒታት ሰባት እናዓሰልዎን እናተቐበልዎን ዝኸዱ ኩሉ ሰብ እቲ ሽዑ ዝነበረ መንግስቲ ብልሹ መንግስቲ ምንባሩ حبراو مرداتا نبرو اتو كونتات نخل سب اسنبادي زنبره سلازي مستي اب تمساسال اوان اب سودان استغسته بحاده قص اب قبيلاتاتن انداتاتن استودبه باسلاماوي منغدتاتن مفتحيتاتن تتصلوه منغستاو اغباب زمساسل مسرح كمعبل انكلو بتخال قص دما هاجر من محدار سانه بزيكا بالشونان متففان قنطاب اوتاو ابركتو زينبره منغستي ابايتا سلطان تقطاصره نخدتي معبالاتات مو اب حدا طمارو اتيخا تردايو سلازي مبغسب سومال زمعبله كل شنخاو صقمات ازم كل ترقحيتاتهم اتوم قند سور مسرتو بتوساغي عناو ترى قداما متتاون تخونه كنقالو ينقلن ابزن ابتن اسلاماو طرفنت بقندخا اب سودانن كالوت كبابيتاتن زوانات صلواتاتن مسفح زنقساقز زنبره اسلاماو حبونت نتي اب سومال زنبره كونتات صوبو غيرو مزميزون اغاديدون يو ابز مداي زخ نزارب انتدا خوينا اب سومال بمجد الشباب بيلكا صلواتات كان مسفحفحن سومال اسلاماويت هاجر ناي مغبار مدبات نايلوم تريو زيكونه مقصلتان وصيتن نوح اوان صنحه تاريخاو اجندا اسلاماوي حونت اب زوانا مخانو خنغزب نقل بانداتاتن قبيلاتاتن استخفافلن قداي مسافنتو كينات كخون صنح حبرتسب سومال اوشطو صنحو محبراو فلليات زيادة خقافح كسرحلو صنيحون علون سمين دوبن هارجيسان مقادشون بونتلاند جوبالاند بناديرلاند وزته كتزاربو القليل زمثل أبايتاغن نتي زي تحادقة محبراو أسلالفاتات سومالاوان زنصبارق فلليات يو بحفشان مزراب مسرح مهنات هاجر سومال تقوص يويلكا نام دمدم تخبط حيقال بوزح السبات نسومال كم ودقت هاجر زقلصوا أكوان تخنو بخمين سلامتين ودقاقن كقلصوا يكونون لعلو خل دما أجماعة سومال بخمين من قد خفتح يكال ويدما انتاي تبوقستات كوسا يكال عبز بالنتبي عمام مرداتان كقربو زاقيت يكالون بأنصارو كلهم حالتات اتقند حلمهم شجرات سومال أقافيخا كأند تتأكامي جغرافاوي أكامامت أنت أقاهاتن سومال نمخان زعلمت رايو استراتيجيكاو صلواتاتهم لمسفح سومال كوم إلى أبس أقام كتكتل علوا سومال لمون انتخونا ودقت هاجرع سومال بسانكي وشت أو مفنج آلن بلشونا مسافن تخيناتن نابدق زبالة قدل اتتصدف زالة هاجرع اتزباد حتى أقامات هادما بسم مسلمنا يوز ساببن زتكبرون زلو سومال قداي زي قوارص تريوتات كينات زغنت هاجرع ازي بحافشا نتي زوباوي كونتات زوبا قرن أفريقيا يتصلودو بمنظر جغراف بوليتيكا صدتان قطبان قران كله سومال مستوهب كونتات بخمي كم حنتي بقعت هاجرات تقصل تخل كلاي اب سومال زلو تهواس كونتات اب كينيا ايثيوبيان جيبوتن انتاي صلوات كفطر يخل وي انتاي صاطيه له نتهلو كونتات نمردا زتوسنه تمكرو ككافل فقدلي سلامتي عمزم صقامات كساب حج زلو بناتي اطامتا اتوم صقامات بس ممصاتي كاب 1991
كسع 2012 ቀዳማይ ሚኒስተር ኢትዮጵያ ዝነበረ መለስ ዜናዊ እዮም ህይወት ለቢሶም ብቆንዲ ከዓ ኣብ 1994 መለስ ምምፁ ኣቀዲሙ ክሓበረኒ ባህንደበት ናብ ኣስመራ መፅዩ ንዝኾነ ካልእ ሰብ ዘይረኣኽዎ ሰነድ ውጥን ስርዓት ምምሕዳር ምሳኻ ይህን ምሂን ክበሃሉ መፅየ ዘለኹ ድማ በለኒ ነቲ ሰነድ ንሰዓታት ምስ ኣንበብኮ ዝያዳ ግዜ ክወሃበንን ርእይቶታተይ ብሰነድ ደረጃ ክውድብ ከም ዘድልየንን ሓቲተ ደጋጊመ ኣንበብኮ እቲ መለስ ሒዙለይ ዝመፀ ሰነድ ንድፊ ቅዋም ፌደራላዊ ዲሞክራሲያዊት ኢትዮጵያ እዩ ነይሩ ርእይቶታተይ ብግልፂ ኣቕረብኩ እዚ ብፍጹም ንኢትዮጵያ ዝኸውን ቅዋም ኣይኮነን ድማ በልኮ ንመለስ ዜናዊ ንምንታይ እዛ ኣማራፂ ተወሲዱ ንምንታይ ከርእይቶታተይ ደሊኻ ክብል ድማ ተወከስኮ መለስ ዜናዊ ኣባኻ ልዑል ኣኽብሮ ስለ ዘለኒ ነዚ ንድፊ ሰነድ ምሳኻ ክዘራርበሉ መፅየ ዘለኹ ክብል ብግልፂ መሊሰለይ መሰል ርእሰ ውሳነ ብዝብል ስነ ሞጎት ኣብ ብሄር መሰረት ዝገበረ ትካላውነት ሃኒፅካ ሽዑ ከዓ ፌደራላዊ ዲሞክራሲያዊት ሪፐብሊክ ክትብሎ ናይ ቁኑዕ ምርጫ ኮይኑ ይረኣየንን ሳዕቤናቱ ድማ ኣዝዩ ሓደገኛ ክኸውን እዩ ክብል ርእይቶ ሂበዮ ብመረዳእታኻ ሓቃ ኢኻ እታ ንኣይ ዘላትን እንኮ ምርጫ ግን ንሳ ጥራያ ኣብዚ ናብትን ብዙሓት ተተኮስቲ ጉዳያት ከም ፈንጂ ብምፅዋት ጥራይ ንኢትዮጵያ ከም ማሓድራን ክቆፃፀራን ዝኽእል ኣብ መወዳእታ ዘስራሐኒ ኮይኑ እንተረኺበዮ ነቲ ፈንጂታት ከም ዘለዎ ክገርፎ እየ ዘየስራሕ እንተደኣ ኮይኑ ከዓ ሓንቲ ብሓንቲ ፍንጅሮ ክብል መለሰለይ ኣነ ከዓ እዚ ዕብላን ጥራይ ክብሎ ዝኽእል ኣብ ሓንቲ ሃገር ፈንጂታት እናዘርኣካ ብኸምዚ ቅዋማዊ ኣገባብ ሃገር ክትመርሕ ሳዕቤናቱ ብጉባእ ኣይተረዳእኻያን ዘለኻን ክብል ተዛሪበዮ ንመለስ ንሱ ጥራይ ትኽውንነት ንስኻ ነገራት በቲ ዝወርፀፅ ኣገባባቶም ስለ ትርድኦም እዚ ኣነ ዝብሎ ዘለኹ ብግቡእ ክትርድኦ ከፀግመካ እዩ ግቡእ መረዳእታ ናይ ኢትዮጵያዊ እንተኾነ ኣለካ ክብል ኣይክእልን ኢትዮጵያ ብዘይካ ብኸምዚ ብኻልእ ዝኾነ ዓይነት መንገዲ ክተመሓደር ዘይትኽእል ሃገር ምዃና ክሕብረካ ደሊ ክብል መለሰለይ ሳዕቤናት መደባቱ ኣቐዲመ ተገንዚበዮ ነይረ ዋጋ ክኸፍል ምዃንኻ ኣቐዲመ ተረዲእኒ ነይሩ ሎሚ ኣብ ኢትዮጵያ ተፈጢሩ ዘሎ ሽግራት ቀንዲ መበገሲኡ ብሄራዊ ኣተሓሳስባታትን ኣሰላልፋታትን እዩ እዚ ዕንወት እዩ ሰባት ንምንታይ ሕድሕድ ክፋለሱ ትገብር ካብቲ ዘገርም እዚ ዓይነት ኣወዳድባታት ትካላዊ ክኸውን ብዙሕ ተሰሪሕሉ እዩ ሓደ ካብቶም ነዚ ኣብ ምግዳድ ንመለስ ነዚ ዓናዊ ስነ ሓሳብ ኣብ ኢትዮጵያ ከስገድድ ሓያል ተራ ብምፅዋቱ ብቐዳምነት ዝጥቀስ ሓይሊ ከዓ ስርዓት ዋሽንግተን እዩ ኩነታት ካበይ ተበጊሱ ብኸመይ ማዕቢሉ እዚ ሎሚ ብስም ምህናፅ ዲሞክራሲያዊት ኢትዮጵያ ተፈጢሩ ዘሎ ሕማቅ ኩነታት ስለምንታይ ተፈጢሩ ዘብርህ ዝርዝራዊ ጭብጥታት ኣብ ኢድ ኣለኒ እቲ ቀንዲ ጠንቂ ብሄራውነት እዩ ነቲ ብሄራዊ ኣተሓሳስባታት ከዓ ቀዋማውን ትካላውን ግበሮ እሞ ሽዑ ውፅኢቱ ክትርኢ ኢኻ ዓለማዊ ባንክን ኣህግራዊ ማዕከን ገንዘብን ነዚ ኩነታት ናብ ዝሎሙ ወዲቕዎ ዘሎ ደረጃ ንምውራድ ኩነታት ኢትዮጵያ ንምብልሻው ገንዘቦም ሓያል ኣበርክቶ ተፃዊት እዩ ዝፀንሐ ኣሰራርሓ ንረብሓታቶም ብቀዋምነት ብቐዳምነት ዘገልግል ኮይኑ ስለ ዝረኸብዎ ልዑል መጠን ኣቕርቦት ናይ ስለያዊ ኣገልግሎት ብምውዳድ ክከባኸብዎ ፀኒሖም ኣለዉ ኣብ ኣዋጅ ዳላስ ዝተፀባረቐ ናይ ልዕልና ዝምባለታትን ኣብ ኢትዮጵያ ዘሎን ብዙሕ ዘመሳስል ዘለዎ እዩ ብመሰረት ኣጠማምጦም ኢትዮጵያ ንምምሕዳር እቲ ዝበለፀ ኣገባብ ንሱ ጥራይ ነይሩ ንመላእ ዞባ ቀርኒ ኣፍሪቃ ንምቁፃር ከዓ ከም ብሉእ ስትራቴጂ ተጠቂመምሉ ኣብ ሱዳን ዘሎ ኩነታት ከ ብኸመይ ትገልጾ ብናተይ ኣጠማምታ ሱዳን ናብ መስርሕ ምህናፅ ሃገር እታ ሰልጠነት ሃገር እያ ነይራ ክብል ደፍር ናጽነት ሱዳን ናብ 1946 ምስ ተረጋገፀ ኣብቲ እዋን ብዙሓት ምሁራት ሱዳናውያን ብምባሮም ክያክል ብብዙሕ ሸነኻት ብዙሕ ዕድላት ዝነበሮም ድማ እዮም ሱዳን ከም ዘንቢል ሕብስቲ ዞባ ቀርኒ ኣፍሪቃ ክገብርዋ እዮም ይበሃል ነይሩ ኣብ ሱዳን ዝነበረ ኢንዳስትሪታት ድማ ብመጠኑ እቲ ዝሓሸ ኢንዳስትሪያዊ ፅላት እዩ ነይሩ ክበሃል ይከኣል ኣብ ሱዳን ናይ መግቢ ዝበሃል ሽግር ተራ ይፈልጥን ብመንፅር ፖለቲካ ሕብረተሰብ ሱዳን ናብ ሓደ ስሙር ኣተሓሳስባ እዩ ዝኸይድ ነይሩ እቲ እንኮ ሽግር ኣብ ደቡብ ሱዳን ጥራይ ነይሩ ኣብቲ እዋንቲ ምስቲ ኣብ ደቡባዊ ክፋል ሱዳን ንመሰል ህዝብታት ዝቃላ ዝነበረ ምንቅስቓስ ምትእስሳር ነይሩና እዩ ምስቲ ብስም SPLM ወይ ምንቅስቓስ ህዝቢ ሱዳን ንሓርነት ዝፍለጥ ብጆን ጋራን ዝምራሕ ዝነበረ ምንቅስቓስ ምዝ ሎሚ ብስም ህዝባዊ ሓይልታት ምክልኻል ደቡብ ሱዳን ዝፅዋዕ ዘሎ ሓይሊ ማለት እዩ ሙሉእ ህይወትና ብሓባር ሰሪሕና ቀንዲ ሸቶ SPLM ኣብ ዘይግነት ዝተመርኮሰ ሃገር ንምምስራት ዝዓለመ እዩ ነይሩ ካብቲ ንስለ ሕብረተሰብ ህዝቢ ሱዳን ክብል ብተወፋይነት ዝቃለስ ዝነበረ ነብስሄር ጆን ጋራን ብዙሕ ጠቃሚ ምህሮታት ቀሲመ እየ ጆን ጋራን ኣብ 2005 እዩ ኣሻማዊ ክበሃል ብዝከኣል ሓደጋ ሄሊኮፕተር ህይወቱ ሓሊፉ ንሱ ክሳዕ ድሮ ዕለተ ሞቱ ዝነበረ ውስናት መዓልታት ሱዳን ኣብ ክልተ ክትምቀል ደቡብ ሱዳን ካብ ሱዳን ክትንፀል ፍጹም ፈቃደኛ ኣይነበረን
እቶም 99 ሚእታዊት ተቆለታትን ጭብጣትን ንሓድነት ሱዳን ዝድግፍዮም ነይሮም ይብል ነይሩ። ኣነ ድማ ዝተፈለየ ቅማረ ነይርኒ። ንሱ ድማ ተቆለታት ምንጻ ኣለዉ ብሱዳን 999 ንሓደ ከምኡ ድማ 1,000 ነይሩ ንዓይ። ጆን ገራን ንሃገራዊ ዲሞክራሲያዊ ምሕዝነት ኩሎም ናይ ሱዳን ሓይልታት እንተላይ ንኤስፒኤልኤም ዝሰርሕ ነይሩ። ንኩሎም ሱዳናውያን ዘሳተፈ ሓባራውን ሓውኣፍን ፖለቲካ ባይታ ኣብ ምስንዳእ ብዙሕ ፃዕርታት ኣካይዱ። ኣነ ንሱን ኣብ ዛዕባ ኣመልኪትና ለይትን ቀትርን ብሓባር ንሰርሕ ነርና። እቲ ካልእ ኣማራፂ ከዓ እስላማዊ መፍትሕታት ነበረ። ካብ 1956 ክሳዕ 1989 ኣብ ዝነበሩ ናይ ሱዳን ስርዓታት ኣብ እስላማዊ መፍትሕታት ተገዳስነት ዝነበሮ ስርዓት ነይሩ እንተዳ ኢልካኒ ክተቕርበለይ ትኽእል ኢኻ። እቲ ምስ እስላማዊ ሕውነት ምትእሳር ዝነበሮ ብስም ሃገራዊ እስላም ግንባር ዝፅዋዕ ዝነበረ ምንቅስቓስ ካብ 4 ሚእታዊት ዝበዝሕ ሰዓቢ ካብ ጠቕላላ ብዝሒ ሱዳን ዝነበሮ ኣይኮነን። ኣብ 1989 ግን ኩሉ ነገር ተለዋዊጡ። ምስ ምምፃእ ዑመር አልበሽር ናብ ስልጣን ኣብ 1989 እስላማዊ መፍትሕታት ሓያል ኣድህቦ ተዋሂብዎ። ምምፃእ ዑመር አልበሽር ናብ ስልጣን ኣብ ታሪክ ሱዳን ከም ጸሊም ነጥቢ ክዝከር ዘለዎ እዩ። አልበሽር ንሱዳን ክዕኑ ዝመፀ መሲሉ ካብ 1989 ክሳዕ 2019 ዝነበረ ናይ 3 ዕቁር ኩነታት ሱዳን ብጸልማት እዋን ክግለጽ ዝከኣል እዩ። ፖለቲካዊ ምስልምና ልዑል ደገፍ ንኽረክብ ተሰሪሕሉ። ኣብ ዳርፉር ዘጋጠመ ግህሰት ንባዕሉ ብቑዕ ምስክር እዩ። አልበሽር ሱዳን ኣብ ክልተ ንኸይትምቀል ቅንጣብ ጻዕሪ ኣየካየደን። ብስም ምቕባልን ንምንጻል ክርስቲያናዊ ክፋል ሱዳን ካብ እስላማዊ ክፋል ምግንጻል ደቡብ ሱዳን ብፖሊሲ ደረጃ ክተባባዕ ተገይሩ። ከም ሳዕቤን ናይዚ ኸኣ ኣብ 2011 ብዝተኻየደ ህዝባዊ ረፈረንደም ደቡብ ካብ ሰሜን ሱዳን ተፈልዩ። እዚ ኸኣ እቲ ካልእ ዕንወት ነይሩ ኣብ ዞባና። ምኽንያቱ ምንጻል ደቡብ ሱዳን እቲ ዋና ፍታሕ ኣይነበረን። ውስን ተኽእሎታት ዝነበሮ እውን እዩ። ዝበዝሐ ካብ ህዝቢ ሱዳን ንጆን ገራን ሓዊስካ ካልኦትን ሓድነት ሱዳን እዮም ዝጠልም ነይሩ። ናይ ሎሚ ምክትል ፕረዚደንት ደቡብ ሱዳን ዘሎ ሪክ ማቻር እውን እንተኾነ ሓድነት ሱዳን እዩ ዝብል ነይሩ። ብምሉእ ባህግታት ግና ናብ ማይ ኣትዩ። ኣብ ደቡብ ሱዳን ከዓ ቀቢላዊ ምግማዕ ከም እንደገና ተኸሲቱ። ኣብ መወዳእትኡ ደቡብ ሱዳን ተነፂላ። ስለዚ ሎሚ ብኸመይና ሃገር ክንሃንጽ ንብል ዘለና? ካብ ምንታይ ተበጊስና? ከም እንደገና ንልዕሊ 30 ዓመታት ብፕሮግራማት እስላማዊ ሕውነት ዝኸደ ሱዳን ጸጋታታ ተመዝሒቑ ጠፊ እዩ። ፖለቲካዊ ባህሊ ሱዳን፣ ትካላት ህዝቢ ሱዳንን ቁጠባ ሱዳንን ሙሉእ ብምሉእ ዓንዩ ይርከብ፣ ወይ ከዓ ኣብ ዘይብቑዕ ውዳበ ወዲቑ ኣሎ። ዘንቢል ሕብስቲ እትበሃል ዝነበረት ሃገር ሎሚ ዕለታዊ ድራር ዕለት ህዝባ ኣብ ምቕራብ ፈሺላ ዘላ ሃገር እያ። ኣብ ሱዳን ንምንታይ እዩ እስላማዊ ኣጀንዳታት ምስ ኩሉ ትሕዝቶታቱን ከፋፋሊ ጸጋታቱን ክዝርጋሕ ተደልዩ? እቶም ኣበየ ክፋል ዓለም ብኸምዚ ስልቲ ጸወታታቶም ዝውድቡ ኣካላት ብኸመይ ዕላማታቶም ይሃርሙ ክትርኢ እንከለኻ ብጣዕሚ ኢኻ ትግረም። ኣብ ዳርፉር እውን እንተኾነ እንዳን ቀቢላን ከምኡ ድማ ምስልምና ከም መሳርሒ ብምውሳድ ብዙሕ ዕንወት ተፈጺሙ እዩ። ሎሚ እንሪኣ ዘለና ውድቕቲ ሃገረ ሱዳን ቀንዲ ውፅኢት ናይቲ ንልዕሊ 30 ዓመታት ኣብቲ ሃገር ዝተስገደደ ጉጉይ ምሕደራዊ ኣገባብ እያ። ሕማቕ ኣጋጣሚ ኮይኑ ሱዳን ሓንቲ ካብ ቀንዲ መሳርሒታት ግደማዊ ምትእታው ኣብ ዞባ ቀርኒ ኣፍሪቃ ኮይና ትርከብ። ኣብ ሱዳን ዘሎ ደግሲ ምክፍፋልን ምምቕቓልን ሓይልታት ብኸመይ ትገልጾ? እቲ ስራሕ ናባኻ ገዲፈ ኣለኹ። ምኽንያቱ ሙሉእ ኩነታት ኣብ መቓናእቲኻ ንምግላጹ 10 መጽሓፍቲ ብምሕታሙካ እንተበፂሕካ እዩ። እቲ ሓሳብ ምስ ኩሉ ተቐማጢ ዘኣህጉር ብኸመይ ትዘራረበሉ። ካብ ሱዳን ዝመጽእ ሓደ ሰብ ብዛዕባ ዳርፉር ገለ ክብለካ እንተዳእደልዩ ብዛዕባ ነገድ ወይ ቀቢላ ክዕለካ እዩ። እዚ ጓል መገዲ ምዃኑ ከኣኽሎ ንናይ ምግንዛብ ዓቕሚ ሕብረተሰብ ዳርፉር ዘቆናጽብ ድማ እዩ። እዚ ድማ ንሙሉእ ሕብረተሰብ ኣጋግዩ እቲ ቀንዲ ጸገም ንኸይረአ ይገብር። ናብቶም መቓቐልቲ ዝበሃሉ ቀቢላዊ መስመራት ሁር ማስሊትን ካልእን ባዕልኻ ትደፍኦም። ብዛዕባ እዞም ቀቢላታት ምዝራብ ብዓይኒ ሓቂ ክርአ እንከሎ ሰሓቢ ክኸውን ዝኽእል እዩ። ብዛዕባ ኑዌር፣ ሽሉክ፣ ኣኝዋኽ፣ ዲንካን ትዛረብ እንተደኣ ሃሊኻ ብዛዕባ ሱዳን ትዛረብ ኣለኻ ማለት እዩ። ኣብ ሶማል እንተኸድካ ድማ ብዛዕባ ቀቢላ ብዙሕ ክሰሚዕ ኢኻ። ብዙሓት ሰባት ብዛዕባ ዝኽዕልሉ ምርኣይ ኣዝዩ ዝምስጥ እዩ። እቲ ዕላልካ ዓብ እዩ። ጸገማትና ኣብ ክንዲ ብወድዓውነት ንዘራረብ ናብ መቓቐልትን ኣዳናገርትን ሰባት ነብስና ንድርቢ። ብተወሳኺ ናይ መሳፍንቲ ኩናት ፖለቲከኛታትን ክኢላታትን ዝብል ጥብቆ ስም ዘለዎም ተራ ድማ ኣቕሊልካ ዝግመት ኣይኮነን። ቀንዲ መደብ ናይዚኣቶም ካብ ምትዕባይ ጉዳያትን ምስሓት ኣንፈት ሕብረተሰባትን ዝኸይድ ዝተፈለየ ኣይኮነን።
ገንዘብን ብልሽውናን ከዓ ኣካል ዝፀወታ እዚኦም ኩሎም ትካላት ስለያ ሃገራት ምዕራብ ቀንዲ ተዋስአት እዮም ኩሎም ነናይ ባዕሎም ረባሕታትን ጽልዋታትን ምስፋሕ ይጽዕዱ ኩሉ ንጥፈታት ኣብ ዝንቡዕ መረዳእታት ዝተመስረተ እዩ ሱዳናውያን ንስኻትኩም ሓደ ኢኹም ናይ ሓባር መጻእ ዘለኩም ህዝቢ ኢኹም ሃገር ንምህናጽ ብሓባር ክሰርሑ ኣለኩም ማሕበረ ባህላውን ፖለቲካውን ዓንድታት ክተሃንጹ ኣለኩም ሓባራዊ ዕላማ ዘለኩም ህዝቢ ኢኹም ኣብ ሓድሕድ ምፍላስ ዘዋጽኩም ኣይኮነን ኣይክስረውሕሉን ኢኹም ዝብሎም ሰብ ጥራዮም ዝደልዩ ኩላትና ብሓባር ነቲ ኣባይታ ዘሎ ኩንነትን ሓቅታትን ንምንጋር ጻዕርታትና ክንሕይል ይግባእ እዞም ጸገማት ብኣህጉር ደረጃ ብኸመይ ክንምክቶም ንኽእል ነውስ ወከፍ ሃገር ኣብ ናይ ባዕላ ኩነታት ወሪዳ ክትፈትሖ ዝግባእ ናይ ባዕላ ጸገማት ኣለዋ እቲ ዋና ሸቶ ብዛዕባ መስርሕ ምህናጽ ሃገር ዝምልከት ጥራይ እዩ እዚ ኣባህላ በቲ ቴክኒካዊ ሸነኻቱ ቅል ዝበለ ክመስል ዝኽእል ይኸውን እቲ ዘገድስ ኪኖ ምህናጽ ጽርግያታት ምርጋጽ ጸዓት ምርጋጽ ኣቕርቦት ማይ መንበሪ ኣባይቲ ዕደናን ኩሉ መድያዊ ቁጠባዊ ቅርጽታት ዝኸይድ ኣይኮነን እዚ ማለት ግን እቲ ቁኑዕ መንገዲ ምኽታል ክንምንታይ ኣገዳሲ ምዃኑ ከይዘንጋዕኩ ማለት እዩ ብመንጽር ምምዕባል ጸዓት ክርአ እንከሎ ከተማታት መብራህቲ ተኸልዑ ምርኣይ ኣደናቕ ዝኾነ ትርኢት እዩ ሰባት ዝስተ ጽሩይ ማይ ተሳኢኖም እንከሎ ንስኻ ከም ወይንታኻ ኣገልግሎት ትረክብ ኣይፋልካን ዝብለኒ ሰብ እንተ ደኣ ሃልዩ ናብቶም ካብ ኩሉ መሰላት ተነጺሎም ዘለዎ ሕብረተሰብ ዘወር ኢልካ ትዕዝብትታትካ ኣካይድ ጥራይ ዝብሎ ካብ ጸጋታት ሃገር ተኣጊዱ ኸያኽሎ ኣብ ኢሰብኣዊ መነባብሮ ዝነብር ሕብረተሰብ ማእልያ ዘለዎ ኣይኮነን በቲ ካልእ ገጽ ሰማይ ጠቀስ ህንጻታትን ዘንጸባርቕ ምዕባላታትን ትዕዘብ ነዚ ዲኻ ምዕባለ እናበልካ ትጽውዖ ዘለኻ ኣብ ሰፈር ዕግርግርን ቀውስን ዝኾነ ማእከላይ ምብራቕ ዋጋ $60 ቢልዮን ሰማይ ጠቀስ ፕላሶታት ምህናጽ እንታይ ማለት እዩ ነቲ ዝኾነ ሰብ ዘይቅመጦ ፕላሶ $60 ቢልዮን ሕብረተሰብከ ካብዞም ህንጻታት እንታይ ጥቕሚ ክረክብ ይኽእል ደሓንስከ እዘን ናይ ማእከላይ ምብራቕ ሃገራሲ ኣኽል ተርፍ ጸጋታት ነዳዲ ስለ ዘለወን ከምዚ ዓይነት ፓላሶታት ሃኒጸን ኣለዋ ንበል ሃገራት ኣፍሪቃ ኸ ንዝበዝሐ ክፋል ካብ ሕብረተሰብ ወጊንካ ከምዚ ዓይነት ስኑዕን ኣንጸባራቕን መደባት ምዕባላ ክተተግብር ዋልነት ናይ ህዝቢ ዝኾነ ጸጋታት ሃገር ኣዊንታኻ ክትህልኽ መን መሰል ሂብካ መን እዩ ኣብዚ ናይ ዕንጋሎ ቁጠባ ዘለዎ ክፋል ሳልሲ ዓለም ክንዲ ዝሃብቲ ዝፈጥር ሃገራዊ ጸጋታት ብኸመዩ ኣብ መንጎ ሓንቲ ሃገር ዝርከብ ሙሉእ ሕብረተሰብ ብምዕሩይነት ክምቓራሕ ዝኽእል ዓበይትን ኣንጸባራቕትን ፓላሳታት ስለ ዝሃነጽካ ገዛእ ነብስኻ እንቋ ዓብቅዓ ኪልካ ክተዘናግዓ ትኽእል ትኸውን ግን ብዛዕባ እቲ ንኹሉ ዜጋ ሓንቲ ሃገር ብማዕረ ዝጸሉ ናይ መንበሪ ቤት ሕቶስ ከተዛረብ ዜጋታት ኣብ ምንታይ ይነብሩ ኣለዉ ጽሩይ ዝስተ ማይ ቀሪብካ ኣሎም ዶ ናይ ኤሌክትሪክ ኣገልግሎት ይረኽቡ ዶ ናይ ጥዕናን ትምህርትን ኣገልግሎት ተወዲድሎም ዶ እምበኣር ነዞም ቀለልቲ ሕቶታት ብምሕታት ገምጋማትና ክንገብር ጉብ እዩ ብዛዕባ እዚ ብዕምቆት ቅድሚ ምሕታትና ብዛዕባ ሕቶታት መስርሕ ምህናጽ ሃገር ክንዛረብ ጉብ እዩ መስርሕ ምህናጽ ሃገር ዝጠልቦ ዘላቒ መዋቕራት ብግቡእ እንተ ደኣ ዘይሃኒጽካ ነቲ ኻልኣዊ ዝበሃል ብድሆታት ክትቃለሶ ፍጹም ዝከኣል ኣይኮነን ስለዚ ድማ ኣቐድም ኣቢለ ንኾነታት ኣፍሪቃ ብግቡእ ዘጉልሕ ክሳዕ 10 መጽሓፍቲ ክትጽሕፍ ትኽእል ኢኻ ዝበልኩኻ ብመጀመርታ ኣብቶም ነቲ ውህብ ጸገማት መገምገሚ ዝኾኑና ንፍታሕ ዝእምሙን መዐቀኒታት ክንሰማዕ ኣለና ሽዑ እቶም ናይ ዶክትሬት ማዕርግ ዘይብሎም ተራ ሰባት ዝርድእዎን ዝቃለስሉን መፍትሒታት ክነምጽእ ንኽእል ኣብ መንጎ ኤርትራ ኢትዮጵያ ሱዳንን ሶማልን ሓባራዊ ምሕዝነት ወይ ድማ ዞባዊ ምውህሃድ ክፍጠር ተግባራዊ ኢልካ ትሓስብ ዶ ብዘይካ ተዋሂድካ ምቅላስ ዝኾነ ካልእ ምርጫ ዘሎ ኣይኮነን ነዚ ክንገብርካ ሙሉእ ሓላፍነት ኣለና ነናይ ውልቅና ሃገራዊ ጸገማት በቢ ውልቂ ክንፈትሕ ንኽእል ንኸውን ዞባዊ ኣተሓሳስባታት ክነማዕብል እንተ ደኣ ኮይንና ግን መጀመርታ ሓድነትና ክነደልድል ጉብ እዩ ነገራት ካብ ምምቕቓል ዝርከብ ዝኾነ ዓይነት ረብሓ የለን ትርጉም ዝህብ ድማ ኣይኮነን ኩሉ ነገር ኣብ ሓበራዊ ኩነታት ውሁድ ንቕሓትን እዩ ዝምርኮስ ዘተኣማምን ሃገራዊ ኩነታት ኣብ ምህናጽ እንተ ደኣ ተዓዊትና ነዚ ዓወት ናብ ዞባ ገጽና ክንዝርግሖ ጻዕርታት ክነዛይድ የድሊ ብዛዕባ ሙሉእ ሰሜን ኣፍሪቃ ዘይኮነ ብዛዕባ ቀርኒ ኣፍሪቃ ዝዛረብ ዘለኹ ኩሉ ከባቢታት ኣፍሪቃ ኣብ ዞባታት ዝውደብ ዕውት ዞባዊ ምውሃድ ክረጋግጸሉ እንተ ደኣ ኽኢሉ ብኣህጉር ደረጃ ሃናጽ ኣበርክቶ ክህሉ ዝኽእል እዩ ዕውት ኣህጉራዊ ውህደት ብመንገዲ ዕውት ዞባዊ ውህደት ጥራይ ክረጋገጽ ዝኽእል ኣብ ዘመነ ዓውለማ ኢና ንነብር ዘለና ስለዚ ነቲ ኣብ መላእ ዓለም ዘሎ ንጥፈታት ብዙሕ ክንመሃረሉ ግቡእ እዩ ኣሜሪካን ኪዳን ሰሜን ኣትላንቲክ ኔቶን ንጥፈታቶምን ኣብ ቻይና ሩስያ ዓረባዊ ዓለም ላቲን ኣሜሪካ ዘሎ ኩነታት
ኣብ ግምት ክንእትዎ ግቡእ መስለኒ ኣብዛ ብቁልጥፍ እትልወጥ ዘላ ዓለም ንበይንኻ ተነፂልካ ምኻድ ዝበሃል ግብራዊ መረዳእታ ኣይኮነን እንተወሓደ መደባትካ ክትዋህዶ ናይ ግድን እዩ ኢጋድ ክንምስርት እንከለና ቀንዲ ሕልምና ነዚ ባህጊ ንምውቃዕ እዩ ነይሩ ውድብ ኢጋድ ኣብ 1993 መሰረታዊ ምትዕርራይን ዳግመ ውደባን ምስ ተኻየደሉ ነቲ ኣብ ምቅላስ ብድሆታት ጥሜትን ደርቅን ኣተኪሩ ዝነበረ ውድብ ናብ ሓደ ዓማሚ ዞባዊ ውድብ ምዕባለ ከም ዝሰፍሕን ብመንፅር ውጥን ምዕባለ ነብሲ ወከፍ ኣባል ሃገር ክስራዕን እዩ ተገይሩ በይንኻ ብተናፀል ክትውስን ትኽእል ትኸውን ፀገም ዘለዎ ድማ ኣይኮነን ግን ከዓ ሓበራዊ ውሳነን መወዳድርቲ ዘለዎ ኣይኮነን ኣብ ቅድሜና ካልእ ምርጫ ኣይነበረን ኣብ ቅድሜና ተገቲሩ ዝነበረ ዓለማዊ ኩነታት ንባዕሉ በይንና ክንውስን ዘፍቅድ ኣይነበረን ነብሲ ወከፍ ሃገር ነናይ ገዛ ርእሲ ዓማማት ኣለዋ ካልእ ምርጫታት ኣሎ ትብል እንተደኣ ኮይንካ ድማ ክትነግረኒ ትኽእል ኢኻ ኣጀንዳታት ውድብ ኢጋድ ክነዋህድ እንከለና ዝነበረ መርግፂታትና ድማ ንሱ እዩ ነይሩ ዝሓሸ ምርጫ ኣለኒ ዝብል ኣካል እንተደኣ ሃልዩ መገዱ ከርእየና ኣለዎ ኢና ኢልና ናብዚ ዞባዊ ውህደት ቅድሚ ምስጋርና ነብሲ ወከፍ ቀርኒ ኣፍሪቃዊት ሃገር ዘለዋ ብሄራውን እንዳውን ሃገራዊ ብድሆታት ክትፈትሕን ክትሰግሮን ኣገዳሲ ነይሩ ሎሚ ኣብ ሱዳን ኢትዮጵያን ሶማልን ብዛዕባ እዚ ጉዳይ ኣመልኪትካ ምስ ሰባት እንተደኣ ተዘራሪብካ ዝቕበለካ ሰብ የለን ኣብዘን ሃገራትን ካልኦት ከባቢታን ዘሎ ደብዛት ኩነታት ናብ ዝፍታሕ ዝወስድ ኣይኮነን ኩሉ ሰብ ከዓ ቀዳምነቱ ሃገራዊ ጉዳያትን ብድሆታትን ምዃኑ ክነግረካ ይኽእል እቲ ፍታሕ ግን ብቐሊሉ ዝመጽእ ኣይኮነን ኣብ ዞባ ቀርኒ ኣፍሪካ ሓበራዊ መረዳእታ ክትፈጥር ቀሊል ዕማም ኣይኮነን ምስ ሶማላውያን ኬንያውያንን ሱዳናውያንን ክዕልል ከለኹ ፀገማትና እንታይ እዩ ብምባል ሓንቲ ሕቶ ሓቶም ክንመኻኸርን ክንዘራረብን ግቡእ እዩ ናይ ግድን ሓበራዊ መረዳእታታት ክፍጠረሉ ክኽእል ኣለዎ ብድሆታትና ዕድላትና እንታይ ምዃኖም ፀጋታትና ብኸመይ ነዋህድ ናብ ሓደ ስምምዕ ክንበፅሕ ኣገዳሲ እዩ ብዛዕባ ናይ ሰላም ዲፕሎማሲኸ እቲ ፍታሕ ኣብ ኩሉ ተመሳሳሊ እዩ ኣብ ቅድሜና ዘሎ ምርጫ ሓደን እንኮን ጥራዩ ንሱ ከዓ ንሕና ወነንቲ ገዛእ ውሳነታት ክንከውን የድሊ ሓቢርና እምቢ ንግዳማዊ ምትእታው ክንብል የድሊ ኣብ ሓደ ኣዝዩ ተነቃፊ ጂኦግራፊና ንነብር ዘለና ተነቃፍነት ናይዚ ጉዳይ ኣናእስና ክንሪኦ ግቡእ ኣይኮነን ካብ ካልኦት ዝሓሽናን ዝበለጥናን ስለ ዝኾንና ኣይኮንናን እዚ ኩሉ ሽግራት እቲ ብድሆ ካብ ጂኦፖለቲካዊ ፀገማትን ኩነታትን ዝነቅል እዩ ብስምዒት ጥራይ ክትዛረበሉ እትኽእል ጉዳይ ዘይኮነ ግብራዊ መሓልኻታት እዩ ግድን ድማ ክንፈትሖ የድሊ ኣብ 2006 መለስ ዜናዊ ብባርኾት ናይ ዋሽንግተን ንሶማል ወሪሩ ከም ኣባላት ውድብ ኢጋድ ኮንካ እሞ ነዚ ጉዳይ ጠምቶ ንናይ ግዳም ሓይልታት ረብሓታት ክተሳስስ ኣብ ጎንኻ ዘላ ኣብ ዞባዊ ውድብ ኢጋድ ምሳኻ ኮፍ ኢላ ኣብ ጣውላ እትረዳእ ሃገር ወራር ክትፍፅም ካብ ውድብ ኢጋድ ንግዚኡ እልይ ክንብል ዝወሰናሉ እንኮ ምኽንያት ድማ ንሱ እዩ ነይሩ ምኽንያቱ ነገራት ትርጉም ኣይነበሮምን ርእቶታትና ድማ ብግልፂ ኣቐሚጥና ኢና ኢጋድ ዝተመስረተሉ ኣውራ ዕላማ ኣብ መንጎ ኣባል ሃገራት ናይ ኢህን ሚህን መድረኽ ንምፍጣር ፀጋታት ንምውሃድን ኣብ ሕድሕድ ምድጋፍን ናይ ምክልኻል ኩነታት ምምችሻእ ደኣ እምበር ካልእ ኣይኮነን ኢልና መልእኽትና ሰዲድና ኣገልጋሊ ናይ ርሑቕ ሓይልታት ብቐንዱ ድማ ናይ ዋሽንግተን ኮንካ ንዞባ ቀርኒ ኣፍሪቃ ክድውሽ ዊን ከም ዝበለካ ጎረባብቲ ሃገራት ክትወርር ግን እንታይ ማለት እዩ ብኸመይ ክምኽነ ይከኣል ምዕራፍ 3 ኤርትራ ኣብ ቅድሚ ሃፀያዊ ምትእትታው ሕቡራት መንግስታት ኣሜሪካ ኤርትራ ሎሚ ብብዙሕ ውሽጣውን ግዳማውን ብድሆታት እትሓልፍ ዘላ ሃገር እያ እዚ ትብሎ ዘለኻ ብርግፅ ሓቂ እዩ ዘቤታውን ዘባውን ኣህጉራውን ብድሆታት ኣብ ቅድሜና ተገቲሩ ኣሎ ንቐረብ ሰዓት ከም ኣብነት ክትዛረበሉ ትኽእል ኢኻ ንብሙሉእ ሕብረተሰብ ኤርትራ ብኸመይ ኢኻ ኣብ ሓደ እዋን ውሑስ ቀረብ ሰዓት ክተረጋግፀሉ ትኽእል ነዚ ደረጃ ዛጊድ ክንበፅሖ ይከኣልናን ዘለና ኣብ ግዜ ኢጣልያዊ መግዛእቲ ዝነበረ ብኩሉ እንትልኡ ብሉፅ ዝበሃል መንገዲ ባቡር ትሕተ ቅርፅን ካልእ ማሕበራዊ ኣገልግሎትን ካልእን ብሰንኪ ኩናት ዓኒ እዩ ሎሚ ኣሰሩ እኳ ክትረኽቦ ዝከኣል ኣይኮነን ምህናፅ ነፃን ምዕብልትን ሃገር ቀሊል መስራሕ ኣይኮነን ብፍላይ ከዓ ምህናፅ ዘላቐ ትሕተ ቅርፅታት ብቐሊሉ ክተረጋግፆ ዝከኣል ዕማም ኣይኮነን ውሑስን ዘላቐን ኣቕርቦት ዝስተማይ እንተላይ ንሕርሻዊ ንጥፈታት ዝዓለመ ማለት እዩ ክተረጋግፅን ውሕስነት መግቢ ክተማልእ ቀሊል ዕማም ኣይኮነን እሞ ድማ ምስ ድሩፅ ፀጋታት ትጉህን ፃዕረኛን ህዝቢ እንተደኣ ሃኒፅካ ግን ዋላ ምስ ድሩፅ ፀጋታት ኩሉ ክብፃሕ ዝከኣል እዩ ምኽንያቱ እቲ ባይታ ተነፂፍ እዩ
بتمساسالي ኩነታት ኤርትራ ክትግምግሞ እንተደኣ ኮይንካ ናይ ካልኦት ሃገራት ተመክሮታት ኣብ ግምት ክትእቱ ግቡእ እዩ ምክንያቱ እዚ ሎሚ ተዓዊትናሉ ኢልና እንንየተሉ ብሄራዊ ሃይማኖታውን ኣውራጃውን ምትፍናን ንብዙሓት ሃገራት ግዳይ ዝገብር ዘሎ ጎዳእ ማሕለኻ ምዃን ምዝካር ግቡእ እዩ ኣብ ከምዚ ዓይነት ኩነታት ዝወደቐ ሕብረተሰብ ሃገር ክሃንፅ ፍጡም ዝከኣል ኣይኮነን ሽዑ ብዛዕባ ግዳማዊ ምትእታው ክትዛረብ ትኽእል ግዳማዊ ምትእታው ነብሱ ዝኸኣለ ተወሳኺ ብድሆ ሃገራት እዩ ናይ ግዳም ሓይልታት ንረብሓታቶም ክብሉ ዘቤታዊ ሽግር የሳውሩ ሽዑ ከም በዓል ዳላስ ወይ ካልኦት ካብ ርሑቕ ቦታታት መፅዮም እዚ ሃገር ወይ ከዓ እዚ ኣብዚ ሃገር ዘሎ ኩነታት ንዓና ዘርባሕ ኣይኮነን ኢሎም ክዛረቡ ይረኣዩ ኣብ ነውሲ ወከፍ ሃገር ዘሎ ኩነታት ብኸመይ ትምዝምዞ እቲ መምርሒ ከፋፊልካ ግዛእ ዝብል እዩ ብሄራት እንዳታት ቀቢላታት ሃይማኖታት ኩሉ ምንጭ ጽልዋ ክበሃል ዝከኣል ረቑሒታት ከምኡ እውን ፋይናንሳዊ ትካላት ኣካል ፀወታት እዚኦም እዚ እምበኣር ክስገር ዝግብኦ ግድል እዩ ውርፁፅ መስርሕ ምህናፅ ሃገር ክተካይደሉ ዝግባእን ዝከኣልን መድረኽን እዩ ጽፉፍ መርሓ ጎደና እንተደኣ ቀይስካ እቲ መስርሕ ቀሊል እዩ ካብ ብድሆታት ነፃይ ናይ ኮና ንብል ዘለና ዳላስ ካብን ናብን ዞባታት ጥራይ ዘይኮነ ኣብ ውሽጢ ዝሃገር ቀውሲ ንምዝራእ ተጊሁ ዝቃለ ዘሎ ሰብ እዩ ኣብ መስርሕ ምህናፅ ሃገር ዝኽትልዎ ዘሎ ቀጥታዊ ተፅዕኖታት ዕንቅፋትን ድማ ክትነፅጎን ክተናእሶን ዝከኣል ኣይኮነን ንፅር መፍትሒ ዝበሃል የለን ሩኡይ ክበሃል ዝከኣል ናይ ምውሃድ ሽግራት ኣሎና ቁጠባውን ሕብረተሰብን ብኸመይ ነዋህዶ ናይ ሓደ ንኡስ ኣከባቢ ምውሃድ ምስ ውህብ ዓለማዊ መቓን ምውሃድ ብኸመይ ነረጋግፅ ከምታ ቀዲመ ዝገለጽክዎ ግዳማዊ ምትእታው ሓደ ካብ ዓበይቲ ግድላት ኣህጉር ኣፍሪቃ እዩ ኣብ ኣፍሪቃ ዘሎ ድሕረትን ምግላልን ግዳማዊ ምትእታው ዝኸተሎ እዩ ኣነ ፂርካ ንምዝራብ ግዳማዊ ምትእታው ቀንዲ ሕመረ ሽግራት ኣህጉር ኣፍሪቃ እዩ ውሽጣዊ ብድሆታት ቅድሚ ምፍታሕና መጀመርታ ንዑ ክንፈትሕ ግድነት ይገብሮ ክቡር ፕሬዚደንት ንፈለማ እዋን ኣብ 2010 ኣብ ዝተረኸብናሉ ብዛዕባ ዓለማዊ ባንኪ ሓደ ነገር ነጊርካኒ ነርካ ንሱኻ ዓለማዊ ባንኪ ቁጠባዊ መደባት ሃገርካ ንምዝርዛርን ብኡ ኣቢልካ ድማ ንምውሳንን ናብ ኤርትራ ምምጽኡ እዩ ንስኻ ኸኣ ገዛእ ሃገርና ካባኻትኩም ንላዕሊ ከም ንፈልጥን ተመክሮ ከም ዘለናን ስለ ዝኾነ ኸኣ ቁጠባዊ መደባትና ባዕላትና ከነዳሉ ኢና ኢልካ ከም ዝመለስካሎም ነጊርካኒ ነርካ እምበኣርከስ እቲ ሽዑ ዝተወስደ ውሳነ ቁኑዕ ነይሩ ኢልካ ዶ ተኣምን እቲ ንሳቶም ሒዞሞ ዝመፁ መደባት ረቂቕ ሽርሒ ጥራይ ዘይኮነ ድርዳር መግደራታት ዝነበሮ እውን እዩ ኣብ 1994 ሓደ ወኪል ካብ ባንኪ ዓለም መፅዩ ተናኻሲ ዝኾነ ዘረባ ተዛሪብኒ ነይሩ ቃል ብቓላ ቁጠባዊ ፕሮግራማትኩም ባዕላትና ክነዳልወልኩም ኢና ኢልኒ ከምኡ ምስ በለኒ ሓንቲ ቀላል ሕቶያ ኣብ ርእሰይ ቆለጭ ኢላትኒ መደባት ልምዓት ቁጠባዊ ፕሮግራማትን ሃገረይ ንምንታይ ባዕለይ ከዳልዎ ዘይፍትን ትብል ሕቶያ ምክንያቱ ባዕለይ ዘይነደፍክዎ ቁጠባዊ መደባት ከመይ ኣቢለ ከተግብሮ ይኽእል ብኸመይ ኸ ጸጋታት ክውድበሉ ሓገዝ እንተኣድልዩኒ ነገራት ምክዋን እንተደኣ ኣብኒ ሓገዝ ምሕታዝ ዝበሃል ምርጫ ኣለኒ ኣብ ዝበፅሕ ከይበፅሕኹ ግን ንምንታይ ናብ ምኽሪ ካልኦት ትወድቕ ባዕለይ እንተ ዘይፈተንክኸ ብኸመይ ውሽጣዊ ብቕዓት ክሃንፅን ተመክሮ ከዋህልልን ዝኽእል ዓዊለ ዝብሎ ዝነበርኩ ሕቶታት ዘይኮነ ብውሽጠይ ዘሰላስሎ ዝነበርኩ እዩ ብልበይ ድማ ካልእ ሰብ መፂኡ መደባትካ ከዳልወልከያ ክብለካ እንከሎስ ክንዲ ምንታይ ዘሕንኽ ነገር እዩ ክብል ዝከረኒ ኣነ ብቑዕ ኣይኮንኩን ማለት ድዩ ክብል ወሰኽኩ እቲ ወኪል ዓለማዊ ባንኪ ዘረብኡ በዛ ያብቅዓን እዚ ኣነ ዝብለካ ዘለኹ ልሙድ ባህል እዩ ኣብ ኩሉ ዓለም ብኸምኡ ኢና ንሰርሕ ቁጠባዊ ፕሮግራማት ሃገራት ባዕላትና ኢና ነዳልዎ ክብል ገለጸለይ እዚ ጠለብ ንኣይ ናይ ሕግን ስምዒትካ ምግላፅን ኣይነበረን ብዙሕ ዝተረፈን ነገር ምህላዊ ከዓ ተረዳእኩ መደባት ልምዓት ጽላት ብጽላት ባዕላ እትቕይስን እተተግብርን ሃገር ክንሃንፅ ኣለና ነዞም ብድሆታት ብብቕዓት ዝፈትሑ ኣብ መስርሕ ምህናፅ ሃገር ተኣመንቲ ዝኾኑ ሃገራውያን ትካላት ክንሃንፅ ግድነት ይገብሮ ኣብ መደባት እንተ ዘይተዓዊትና ሃገር ብኸመይ ክትቅፅል ትኽእል ልክዕ ከም ድራማዊ መስራሕ ድማ ክትውስንን ዘይክትውስንን ናባኻ ንገድፎ ኢሎም ንኸይዶም መደባትና እንተ ዘይተቐቢልካ ምስተን ዝርካበን ምርጫታትካ ጥራይ ክትተርፍ ኢኻ ዝብል ሓውስ ምንፍራሕ ዝመስል ለበዋ ገዲፎምለይ ከይዶም ካብዛ ህሞታት ሒዘን ዝነበረ ኣስታት 30 ናይ ቃልሲ ዓመታት ንሳቶም መደባቶም ከተግብሩ ክቃለሱ ንሕና ኸኣ ብዓቕምና ዋና መደባትና ክንከውን ዝተሓለፈ ናይ ምርብራብ ዓመታት እየን
بمدب يوم تقاريسومنا خبها لي كال እንታይ እቲ መደባት ንሱ ዶ ይኸውን እቲ ሕቡእ ኣጀንዳ ሕብረ ሃገራዊ ትካላት ወይ ዓርሞሽሽ ንግዳውያን ካምፓኒታት ኣብ ኩሉ ልምዓታዊ መደባት ይሳተፋ እየን ጸጋታት ክሳዕ መጨረሽታ ዝሕለብ ዘሎ ኣህጉር ኣፍሪቃ ንኹሉ ብድሆታት ክፈትሕ ዝኽእል ልኡላዊ ትካላት ዛጊታ ይሃነፀትን ዘላ ከም ኣህጉር መጠን ህይወት ዘለዎ ንጥፈታት ኣለዋ ክትብል ዝከኣል ኣይኮነን እቲ ኣብዚ ኣህጉር ዘሎ ምኽርታት መወቆላዊ ይኮነን እንታይ ዳ ናይ ባንኪ ዓለምን ኣህጉራዊ ማዕከን ገንዘብ ምኽርታት እዩ ንኣይ ቁጠባ ማለት ሓደ ርዱእ ነገር እዩ ንሱ ከዓ ምፍራይ ምዝርጋሕን ምህላኽን ጥራይ እዩ ብተመሳሳሊ ቁጠባ ምስ ምኽዕባትን ምዝርጋሕን ሃብቲ ዝተኣሳሰር ዛዕባ እዩ እምበኣር ነዚ መረዳእታ ብኸመይና ምስ ነፍሲ ወከፍ ኣብ ኣህጉር ኣፍሪቃ ዘሎ ኩነታት ተግባራውነቱ ክረጋግፅ ዝከኣል ብኸመይና ሃብቲ ክንሃንፅ እንኽእል ሃብትን ምቕርሕን ሃብቲ ጎኒ ንጎኒ እጓዓዝ ምህላው ምርጋፅ ቀሊል ስራሕ ኣይኮነን ሎሚ ኣብ ናይ ዕንጋሎት ቁጠባ ኢና ንነብር ዘለና ካብ ናይ ዕንጋሎት ቁጠባ ክንላቐቕ እንተ ደኣ ኮይንና ድማ ኣብ ነፍሲ ወከፍ ፍርያት ዋጋ ክንውስኸላ እዩ ነዚ ክነተግብሮ ድማ ቁጠባና ንመሳንዕ ዝድርኽ ኢንዳስትሪያዊ ጽላት ምዃኑ ክነረጋግፅ ኣገዳሲ እዩ ቀንዲ ሾትና ምኽዕባት ሃብቲ እዩ ክኸውን ዘለዎ ሃብቲ ማለት ምውህላል ወርቅን ማዕድንን ዩራኒየምን ወይ ከዓ ምትካል ኣትክልትን መግብን ጥራይ ኣይኮነን እቲ ኻዕብቶ ሃብቲ ግቡእ ተጠቃምነት ቴክኖሎጂ ዘረጋግፅ ክኸውን ኣገዳሲ ይገብሮ መደባትካ ዘይትሕንፅፅ ልሙስ ፍጥረት እንተ ደኣ ኮይንካ ጸጋታት ብዘይውዳበ ዝብሕጎግ እንተ ደኣ ኮይኑ ብግዳም መፂኦም እዚ ግበር እዚ ኣይትግበር ዝብሉኻ እንተ ደኣ ኮይኖም ሃብቲ ክትፈጥር ፍጹም ኣይትኽእልን ኣብ ዓለም ዘሎ መነባብሮን ቁጠባን ኣህጉራዊ ማዕከን ገንዘብ ባንኪ ዓለም ምስ ኩሎም መሓውራቶም ብጥብቂ ዝቆፃፀርዎን ዘማእዝንዎን እዮም እቲ ድሃይ ሓደ ዓይነት እዩ ንስ ከዓ ድምፂ ድኽነትን ተነፅሎን ጥራይ እዩ ኣፍሪቃ ጥራይ ኣይኮነትን ግዳይ ትኸውን ዘላ ካብ ኣፍሪቃ ንላዕሊ ግዳይ እዚ መዝማዚ ምሕደራ ብምዃን ኣደዳ ድሕረትን ድኽነትን ዝኾኑ ብዙሓት ከባቢታት ከም ኣብነት ክቐረብ ዝኽእል እዩ ንኣብነት ብዛዕባ ላቲን ኣሜሪካ ምዝራብ ይከኣል እዚ ዞባ እዚ ካብ ኣህጉር ኣፍሪቃ ዝበኣሰ ብድሆታት ድኽነትን ድሕረትን ዝገጥም ዘሎ ኣህጉር እዩ ኣብ ውሽጢ ኤውሮጳን ኣሜሪካውን ብዙሕ ብድሆታት ኣሎ ነዚ ኩሉ ቅልውላዋት መን የመሓድሮ ኢልካ እንተሓቲትካ እተን ብጉልባብ ፋይናንሳዊ ትካላት ዝንቀሳቐሳ ዓርሞሽሽ ንግዳውያን ትካላት እየን ነፍሲ ወከፍ ህይወት ናታተን ሕዛት እዩ ዊን ዝበለንካ ይገብርኦ ገዛእ ረብሓታቱ ከሳስያ ብምባል ቁጠባዊ ፕሮግራማት ሃገራት ባዕለተን ይዳልዋ በዝን ወዲ ከምዝን እምበኣር እዩ ቁጠባታት ሳልሰይ ዓለም ካብ ናይ ዕንጋሎት ቁጠባ ምዕይ ክብል ዘይከኣለ ምህናፅ ኢንዳስትሪያውን ናይ መሳንዕ ቁጠባ ከዓ እሞ ዝሕሰብ ኣይኮነን እቲ ፀወታ ብዛዕባ ምምዝማት ጸጋታት ማእከል ዝገበረ እዩ ነፍሲ ወከፍ ባህርያዊ ጸጋታት ተባሕጊጉ ኣብ ካልእ ቦታታት ይምስራሕ ንነዊሕ ዓመታት ብኸምዚ ኣገባብ መዝማዝ ምትእታዋት ግዳይ ክኸውን ዝጸንሐ ጽላት ኢንዱስትሪ ዕደና እዩ ምስ ዕደና ወርቂ ኣተኣሳሲርና ክንዘራበሉ እንተ ደኣ ኮይንና 100% ብዘቤታዊ ዓቕምታት ክተመስርሖ ዝሕሰብ ኣይኮነን 80% ኣብዚ ይምስራሕ እቲ ዝተረፈ 20% ከዓ ኣብ ካልእ ይምስራሕ ኮፐር እውን ናብ ግዳም ንሰድድ ኢና መስርሕ ምዕዳንን ምፅራይን ኮፐር ግድን ብውሽጣዊ ዓቕምታትና ክነካይዶ የድሊ ኣበይ ዝፃረ ኣብ ካልእ ቦታታት እዩ ሽዑ ናብ ውድ ኣቕሓ ተለዊጡ ናብ ዕዳጋታት ይወርድ ኩሉ ጸጋታት ኣፍሪቃ ናብ ካልእ ቦታ ተወሲዱ እዩ ሓደ ካብ ቀንዲ ብድሆታት ኣፍሪቃ እምበኣር እዚ ኩልነት እዩ ኣህጉር ኣፍሪቃ ገዛእ ማዕድናታ ዛጊት ክተመስራሕ ኣይከኣለትን ዘላ ስለዚ ድማ ዛጊት ቀንዲ ተዋሳኢት ኣህጉራዊ ቁጠባ ክትከውን ዘይበቕዓት ዘላ እቲ ኣገባብ ናይ ባዶ እኩብ ፀወታ እዩ ኣብ ምዕባለ ኣፍሪቃውያን ሃገራት ኣፍሪቃን ልዑል ተራ ክፃወት እትፅበዮ ጸጋታት ብኻልኦት ሓይልታት እዩ ዝጓረዝ ዘሎ እቶም ቀንዲ ዋናታት ናይ ፀወታ ባንኪ ዓለምን ኣህጉራዊ ማዕከን ገንዘብን እዮም ኣብ ነፍሲ ወከፍ ዘቤታዊ ግድላት ከዓ ረብሓታት ይውሕሱ ካብቲ ኣዝዩ ኣገራሚ እዚ መዝማዝ ስርዓት ወላ እውን ንሕቡራት መንግስታት ኣሜሪካ ከም ሃገር ዝንሕፋ ኣይኮነን ኣሜሪካ ብሰንኪ ጽሉል ክበሃል ዝከኣል ናይ ምብሓትን ምቁፅጻርን ዝምባለታት ልዕሊ 31 ቢልዮን ዶላር ዕዳ ኣብ ዝባና ተጻዒንዋ ይርከብ ሃገራት ኤውሮጳውን ካብዚ መፈንጠራ ነፃ ክትብለን ዝከኣል ኣይኮነን ኩሉ ህዝቢ ዓለም በጃኻትኩም ግደፉና ግዜኹም ኣብቅዕዩ ይብሎም ኣሎ ብኸመይኻ ካብ ከምዚ ዓይነት ናይ ዕንጋሎት ቁጠባ ዳይናሚክስ ክበሃል ዝከኣል ምዕባለ ክትረጋግፅ ትኽእል እቲ ዓብዪ ምስጢር ሓደ እዩ ንሱ ከዓ ገዛእ መደባትካ ባዕልኻ ክትሕንፅፅን ክተተግብርን ዝብል መትከል ዘካተተ እዩ ቁሩብ ግዜ ምፅማም ዝሓትት መስርሕ እኳ እንተኾነ
ካልእ ዝኾነ ዓይነት ምርጫ የለን ክትመሃርን ዓቕምታትካ ክትህጥርን ግዜ ዝሓትት ጉዳይ እዩ ቅድመ ነባብሮ ደቂ ሰባት ብስኑዕ ፍርያት ምዕብላኹ ከይኣኽሎ ብሰማይ ጠቀስ ፓላሳታት ዘብለጭለጭ እዩ መቕርሐ ጸጋታት ከዓ ካብ ወሰንቲ ዛዕባታት እዩ ነዊሕን ዝተሓላለኸን መስርሕ እዩ እቲ እዘን ክተቕሰን ዝጸንሓ ንግዳውያን ትካላት ዘበርክትኦ ዘለዋ ግን ናብ ዕንወት ዘምርሕ ጥራይ እዩ ንሳተን ቀንዲ ዋናታት ጉዱድ ኩነታት ድኽነትን ድሕረትን ኣብ ኣፍሪቃ ኮይነን ይርከባ ሎሚ ኣብ ሃገር ኣፍሪቃ ዘሎ ብዙሕ ህዝቢ ክሳዕ 1.2 ቢልዮን ዝበጽሕ እዩ እዚ ቁጥሪ ኣብ ቀረባ ወለዶታት ብዕጽፊ ክራባሕ ከዓ ልዑል ትጽቢት ይግበረሉ ቁጠባ ኣፍሪቃ ብኸምዚ ዘለዎ ናይ ዕንጋሎት ደረጃ እንተደኣ ቀጺሉ ህይወት ኣብ ኣፍሪቃ ኣጸጋሚ ክኸውን እዩ ናብራ ሰባት ክበላሸው እዩ ድሮ ኣብ ቅልውላው ዝርከብ ናይ ዕንጋሎት ቁጠባ ክንድኡ ትጽቢትን ተስፋን ክተንብረሉ ዝከኣል ኣይኮነን ነዚ ምውሳኽ ናይ ቁጥሪ ህዝቢ ዝመጣጠን ዘላቕን ዓጋብን ቁጠባ ምስ ኩሉ ብቑዕ ትሕተ ቅርጺ ክዋለድ የድሊ ኣፍሪቃ ብዘይካ ካብ ዕንክሊል ምውፃእ ካልእ ዝኾነ ዓይነት ምርጫ ዘለዎ ኣይኮነትን ስለዚ ርእይቶታተይ ብናጽነት ኣይገልጽን ማለት እንታይ ማለት እዩ ምርጫሃት ክህልወና ኣይክእልን ምርጫሃተይ ከተግብር መምርሒታትን ፍቓድን ካልኦት ክጽበለኒ ማለት ድዩ እዞም ሕቶታት ግድን ክምለሱ የድሊ ክትውግኖም ዝከኣል ኣይኮነን ነፍሲ ወከፍ ኣፍሪቃዊ ነፍሲ ወከፍ መንግስቲ ነፍሲ ወከፍ ትካል ነፍሲ ወከፍ ሕብረተሰብ ኣብዚ ዛዕባ ግቡእን ሰፊሕን መረዳእታን ክህልዎ ኣገዳሲ እዩ ኣብ ዘረባኻ ኣብ ልዕሊ መግዛእቲ ኤርትራ ኢትዮጵያን ሱዳንን ብድሕሪ መጋረጃ ዘላ ሓይሊ ሕቡራት መንግስታት ኣሜሪካ ኢልካ ነርካ ኣብ ቅልውላው ዩክሬን ብድሕሪ መጋረጃ መን ኣሎ እንተዳኢልካኒ ተመሳሳሊ መልሲ ይኽበካ ናብ ነፍሶም ባዕላቶም ዝሰሓብዎ ጸገማት እዩ ብርእይቶኻ ኣሜሪካ ስለምንታያ ሎሚ ክሳብ ክንድዚ ጎነፃዊት ትኸውን ዘላ ንምእዳባኸ እንታይ ክግበር ኣለዎ ትብል ሓደ ሓቂ ክነግረካ ኣሜሪካ እታ ዝዓበየት ቁጠባዊ ሓይሊ ኣብ ዓለምናያ እንተዳኢሎምኻ ትጋገዩለኹም በሎም ኣሜሪካ ኣብዚ ደረጃ የላን ጌጋ ቅማረታት እዮም ገይሮሞ ምስ ምብቃዕ ዝሕል ኩናት እታ እንኮም ወዳድርቶም ዝነበረት ሕብረት ሶቪየት ነበር ወዲቐያ ኢሎም ገሚቶም ነታ ንሓድግታት ሕብረት ሶቪየት ክትውክል ትኽእል እያ ኢሎም ዝኣመኑላ ሩስያ ከዓ ብቁጠባን ዲፕሎማስን ከምበር ክኽዋ ምዃኖም ኣሚኖም በቲ ልሙድ እስትራቴጂታቶም ኣቢሎም ንሳቶም ዝቆጻጸርዎ ሓደ ቀጽራዊ ኣህግራዊ ስርዓት ሓንሳብን ናሓዋሩን ክሃንጹ ተበጊሶም ግን ኣብ ቻይና ዝነበረ ግምታቶም ኣብ ጌጋ ቅማሪ ዝተመርኮሰ እዩ ዝነበረ ቻይና ሎሚ ናይ ዓለምና ዝዓበየት ቁጠባ ኮይና ንረኽባ ስለምንታይ እያ ሩስያ ከም ሓንቲ ዓባይ ስግኣት ከም እትርአ ተገይሩ ስለምንታዮም ንዓቕምታት ናይ ቻይና ነቲ ክፈጥርዎ ዝደለዩ ናይ ምዕብላል መደባት ከም መርግእ ክጥቀሙሉ ዝብል ስምዒት ተሰሚዕዎም ኣብ ቻይና ዝርከብ ዓያይ ዓቕሚ ሰብን ጽዓትን ኣዝዩ ሕሱር ስለ ዝኾነ እዩ ብመንጽር ናታቶም ህዝቢ ክርአ እንከሎ ድማ ህዝቢ ቻይና ክንዲ ተኣህላኸ ሕብረተሰብ ክትብሎ ዝከኣል ኣይኮነን ካብ ኣሜሪካን ኤውሮጳን ብምስጋም ኣብ ቻይና ዝዓለበ ኢንዱስትሪያት ምዕራብ ነዚ ከም ዓብ ጸጋ ክጥምቶ ግድነት እዩ ኣብቲ እዋን ዝነበረ ቻይናዊ ሕብረተሰብ ምስ ምህዞን ሰንዓን ብዙሕ ሌላ ዝነበሮ ኣይኮነን ሎሚ ዘሎ ናይ ቻይና ቁጠባ ብልዑል ቴክኖሎጂ ዝተደገፈ እዩ ቻይና ቁጠባዊት ኣርሓ ምዃና ኣረጋጊጻ ኣላ መጻኢ ቻይና ክዕገት ይኹን ክግደብ ዝከኣል ኣይኮነን ኣብዚ ክንርድኦ ዝግባአና ኣሜሪካ ኣስታ 31 ቢልዮን ዶላር ዕዳ ዘለዎ ሃገር እያ እዚ ዕዳ እዚ ኮንግረስ ኣብ ቀረባ ኣዋርሕ ብወግዒ ኣፍልጦ ዝሃቡ ዕዳ እዩ እቲ 25 ሚእታዊት ካብዚ ኣሜሪካ ብቻይና እትዕደዮ እዩ እዚ ማለት ከዓ 25 ሚእታዊት ካብ ጠቕላላ ኣሜሪካ እትጥቀመሉ ዘላ ኣብ ዑደት ዘሎ ዶላር ናይ ቻይና ገንዘብ ምዃኑ እዩ ኣብ መዳይ ኢንዱስትሪ ቻይና ነዊሕ ሰጊማ እያ እቲ ብስም ፖሊሲ ምውላድ ሓደ ቆልዓ ዝተገብረ ጉድለት ሕጂ ተኣሪም እዩ ቻይና ካብ 1.4 ቢልዮን ህዝብን ኪንኡን ክድግፍ ዝበቅዕ ቁጠባ ዝሃነፀት ሃገር እያ ህንዲ እውን ኣብ ንጡፍ ቁጠባዊ ገስጋስ ትርከብ ስለዚ ከም ቻይና ዳ ኣይትኹን እምበር ንሳ እውን ከም ስግኣት እትጥመት ዘላ ሃገር እያ ስለዚ ኣሜሪካ ንቻይና እንታይ ክትገብራ ትኽእል ነቲ ኣብ ፌደሬሽን ሩስያ ዝተኸተለቶ ጉጉይ ፖሊሲታት ድያ ከም ዘሎ ኣብ ቻይና ክደግሞ ንቻይና ክትቆጻጸር ዝከኣል ዶ ይመስለና ኣብ ክውንነት እንተደኣ መጺና ኣሜሪካን ኪዳን ሰሜን ኣትላንቲክ ኔቶን በዚ ጉዳይ ኣመልኪቶም ኣብ ከቢድ ሻቕሎት እዮም ዝርከቡ እቲ ንኣይ ዝረኣየኒ መጻኢ ንሱ እዩ ተራ ኣሜሪካ ኣብ ኣህጉራዊ ቁጠባዊ ስርዓት ክጎድልን ክግደምን ይረኣየኒ ፍርያት ቻይና ንፍርያት ኣሜሪካ ዝዓብለሎ ቁጠባዊ መድረኽ ጉህድ ኮይኑ ይርከብ ንሱ እዩ ትኽውንነት ግን ከኣ ኣሜሪካ ነዚኽውንነት ትቕበል ዶ
ቀንዲ ሸቕሎት ናይቶም ጌጋ ቅማረ ምግባሮም ክኣክል ጉድለታት ናብ ካልኦት እናኣሰከሙ ከም ዝቕፅል ዝኣምኑ እዚ ትብሎ ዘለኻ ጉዳይ እዩ